እስኪ ክንበየ እስከ በሉ። ክንበየ እስከ በሉ። ኣለኪ እኮ መንፈስ ትንቢት ኣለኪ። ክንበየ እስከ በሉ። ኣጆኹም ክንበየ እስከ በሉ። ክንበየ በሉ። ክንቀሳቐስ እየ በሉ። ኣሜን ድዩ? ኣሜን፣ ኣሜን። መዘምራን ክድይቡ እዮም። ኣሜን ድዩ? ኣሜን። ሓደ ሰብ ሎማዓንቲ ስፍራ ቀይሩ ክኸይድ እዩ ካብዚ ቦታ። ቦታ ቀይሩ ክኸይድ እዩ። ኣሜን ድዩ? ቦታ ቀይርካ ክትከይድ ኢኻ። ስፍራ ክትቅይር ኢኻ። ድኻም ድንየሩ ክለዓል እዩ። ሕማም ድንየሩ ክለዓል እዩ። ኣሜን ድዩ? ሓዘን ድንየሩ ክለዓል እዩ። ናይ ሓዘን ካባ እስከ በሉ። ኪድ በልዎ ከምዚ ጌርኩም። ርሓቕ እስኪ በልዎ። ናይ ጉስቁልና እስኪ በልዎ። ርሓቕ እስኪ በልዎ። ኣሜን ድዩ? ናይ ሓጎስ መንፈስ ግን ይፍሰስ ኣብ ልዕለይ በሎ። ናይ ሰላም መንፈስ እስከ በሎ። ኣብ ልዕለይ ይፍሰስ። ናይ መዝሙር መንፈስ እስከ በሎ። ኣብ ልዕለይ ይፍሰስ በሎ። ናይ ትንቢት መንፈስ በሎ። ኣብ ልዕለይ ይፍሰስ በሎ። ናይ ጥበብ መንፈስ በሎ። ኣብ ልዕለይ ይፍሰስ። ናይ ምግላጽ መንፈስ እስከ በሎ። ኣብ ልዕለይ ይፍሰስ እስከ በሎ። እስኪ ከምዚ በሉ። ናይ ምግላጽ መንፈስ በሉ። ኣብ ርእሰይ በሉ። ይጽዋዕ ኣለኹ በሉ። ምሳይ ኣውጅዎ ረዩ። ኣነ ምስ ሰማይ ሰሚረ ኣለኹ። መንፈስ ኣምላኽ ፊል ይገብሮ ኣለኹ። በሉ፣ ናይ ምግላጽ መንፈስ በሉ። ኣብ ልዕለይ በልዎ። ይእውጅ ኣለኹ በሉ። እብል ኣለኹ፣ ካብ ሕጂ ሰዓት ጀሚሩ ቃል ኣምላኽ ክኽፈተልካ እዩ። ብርሃን ክትርኢ ክጅምር እዩ። ኣሜን ድዩ? ኣሜን ተልካ ኮነልካ እዩ። ክኽፈተልካ ክጅምር እዩ። ኣሜን ድዩ? እስኪ ቃል ኣምላኽ እስከ በሉ። ክኽፈተለይ እስከ በሉ። ብርሃን ከኣ በሉ። ክረኽበኒ በሉ። ሽዑ ኣነ በሉ ካልእ ሰብ ክኸውን እዩ። ኣሜን ድዩ? ሃሌሉያ። ኣሜን፣ ኣሜን። መዘምራን ደይቡ፣ ሃሌሉያ። ራካሺላ ባገላባያስ። ክልወጥ ካልእ ሰብ ክኸውን እየ በል። ክቕየር ካልእ ሰብ ክኸውን እየ። ኣሜን ድዩ? ክልወጥ ካልእ ሰብ ክኸውን እየ። ጸልዩ ምሳይ ግደፎ። ክቕየር እየ፣ ክልወጥ እየ። ኣሜን ድዩ? ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። እስኪ የሱስ ጎይታ እዩ እስከ በሉ። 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 ኣነ ድማ በሉ ወዱ እየ በል። ሕጂ ኢድኩም ሓፍ ኣብልዎ። ኢድኩም ሓፍ ኣብልዎ። ሃሌሉያ። ኣምላኸይ እስከ በሉ። ብመዝሙሩ በሉ። ክራኸበኒ እስከ በሉ። ካብ ዘለኹም ሓፍ በሉ። ሃሌሉያ። ራሻ ካታ ባጋዳ ማጋያ። እግዚኣብሔር ብመዝሙሩ ክራኸበኒ ይበሎ። እግዚኣብሔር ብመዝሙሩ ክራኸበኒ ይበሎ። ክብሪ ኣምላኽ ብመዝሙሩ ክሓልፈኒ ይበሎ። እስኪ ንኣምላኽ ክብሪ ሃቦ። ሃሌሉያ። ክብሪ ክሓልፈኒ እዩ። ሓይሊ ክሓልፈኒ እዩ። ሃሌሉያ። ሃሌሉያ። ኢየሱስ ተባረኽ። ኢየሱስ ተባረኽ። መንፈስ ቅዱስ በይንኻ ክበር። ራቫዣላቫ ካንቾራባሴ ኣላቫንዳላቦሴ ቤኬቴሬቦ ሻፓ። ራባባባባባባባባባባባባባባባባሴ። ኢየሱስ ክርስቶስ ጎይታ እዩ። ትማልን ሎምን ንሱ ንዘለኣለም ህያው እዩ። መንፈስ እግዚኣብሔር ኣብዚ ቤት ኣሎ። ህልውና እግዚኣብሔር ምሳና ኣሎ። ኣብዚ ቤት ምሳና ኣሎ። ሃሌሉያ። ዠቤኬቴሬቦ ዣላቫ ካንታ። ዳዊት ወዲ እሴይሲ መንፈስካስ ካብ ልዕለይ ኣይትውሰድ ኢልዎ። ዳዊት እኮ ንጉስ እዩ ነይሩ። ኩሉ ነገር እኮ ነይርዎ እዩ። ኩሉ ነገር እኮ ንዕኡ ብጥራዩ ከምጽኦ ይኽእል እዩ። መንፈስ እግዚኣብሔር ግን ኣብ ዝኾነ ብዝኾነን ሰዓት ኣይርከብን እዩ። ንሱ ምሳና ተዘይሃልዩ ናይ ከንቱነት ከንቱ እዩ። ንሱ ኣባና ተዘይሃልዩ ትርጉም የብሉን። ዣላቫ ካቶራባ ሸኬቴሬቦ ዣላቫንዳ ኤሌቤቤቤቤቤቤቤቤቤቤቤ። ህይወተይ ትርጉም የብላን ብዘይ ብኣኻ። ናብራይ ጥዑም ኣይኮነን ብዘይ ብኣኻ። ህላውነትካ ምስ ዝፈለየኒ ናብራይ ጥዑም ኣይኮነን። ህይወተይ ትርጉም የብሉን። ዣላቫ ካቶራባ ዤኬቴሬቦ ዣላቫንዳ። ብዘይ ዝኾነ ነገር ክነብር እኽእል እየ፣ ብዘይ ብኣኻ ግን ክነብር ኣይክእልን እየ ኢየሱስ። ብዘይ ብኣኻ ክነብር ኣይክእልን እየ። ናይ ባዶነት ባዶ እየ። ዣላቫ ካቶራባ ሳላቫ ካንታ። ሃሌሉያ። ኢየሱስ፣ ኢየሱስ፣ ስለዚ እየ ኸኣ ዘፍቅረካ፣ ስለዚ እየ ኸኣ ዝፈትወካ፣ ካብ ልበይ ዘመስግነካ ነዚ ኢየሱስ። ሃሌሉያ። ነዚ ዓቢ ኣምላኽ ከነምልኾ ኢና፣ ትሕት ኢልና ከነምልኾ ኢና። ያለምንም ነገር መኖር እችላለሁ፣ ደግሞም አይደንቀኝም። ኖሬ አይቼዋለሁ። ጌታ እንዴት እኖራለሁ? ግን ያላንተ ኢየሱስ እንዴት እኖራለሁ? ግን ያላንተ ጌታ እንዴት እኖራለሁ? ግን ያላንተ ኢየሱስ እንዴት እኖራለሁ? የሚያስፈልገኝ አንድም ነገር እሱም አንተው ነህ ጌታ እግዚአብሔር። አንተን ካገኘሁ ጠግቤያለሁ። ስለዚህ አምላክ ሆይ የሚያስፈልገኝ ኩሉ ሰብ ዘምር፣ ሃሌሉያ። እሱማ አንተው ነህ ጌታ እግዚአብሔር፣ አንተን ካገኘሁ ጠግቤያለሁ። ስለዚህ አምላኬ ሆይ የሚያስፈልገኝ አንድም ነገር እሱማ አንተው ነህ ጌታ እግዚአብሔር። አንተን ካገኘሁ ጠግቤያለሁ። ስለዚህ አምላክ ሆይ እወድሃለሁ፣ እወድሃለሁ በጣም አብዝቼ ከልቤ ጋራ እጄን አንስቼ። በምን ቋንቋ ነው ከቶ ምገልጸው? ስለዚህ አምላክ ሆይ እወድሃለሁ፣ እወድሃለሁ፣ እወድሃለሁ በጣም አብዝቼ ከልቤ ጋራ እጄን አንስቼ። በምን ቋንቋ ነው ከቶ ምገልጸው? ስለዚህ አምላክ ሆይ ሃሌሉያ፣ ሃሌሉያ። ኢየሱስ ንፈትወካ ኢና። ስለዚ ኢና ንፈትወካ ኢየሱስ። ሃሌሉያ። ዝገበርካና ኣይንርስዖን ኢናን፣ ዘስገርካና ኣይንርስዖን ኢናን ኢየሱስ። ሃሌሉያ። ሃሌሉያ። ያለምንም ነገር መኖር እችላለሁ። ከጌታ እንዴት እኖራለሁ? የሚያስፈልገኝ አንድም ነገር እሱም አንተው ነህ ጌታ እግዚአብሔር። አንተን ካገኘሁ ጠግቤ አድራለሁ። ስለዚህ አምላክ ሆይ እወድሃለሁ። የሚያስፈልገኝ አንድም ነገር እሱም አንተው ነህ ጌታ እግዚአብሔር። አንተን ካገኘሁ ጠግቤ አድራለሁ። ስለዚህ አምላክ ሆይ እወድሃለሁ፣ እወድሃለሁ በጣም አብዝቼ ከልቤ ጋራ እጄን አንስቼ። በምን ቋንቋ ነው ከቶ ምገልጸው? ስለዚህ አምላክ ሆይ እወድሃለሁ፣ እወድሃለሁ፣ እወድሃለሁ በጣም አብዝቼ ከልቤ ጋራ እጄን አንስቼ። በምን ቋንቋ ነው ከቶ ምገልጸው? ስለዚህ አምላክ ሆይ እወድሃለሁ። ቃላት ባገኘውና ባወራ ያንተን ምስጋና የልቤ በደረሰልኝ አምላክ ያንተው ክበርልኝ። ቃላት ባገኘውና ባወራ ያንተን ምስጋና የልቤ በደረሰልኝ አምላክ ያንተው ክበርልኝ። እወድሃለሁ በጣም አብዝቼ ከልቤ ጋራ እጄን አንስቼ። በምን ቋንቋ ነው ከቶ ምገልጸው? ስለዚህ አምላክ ሆይ እወድሃለሁ፣ እወድሃለሁ በጣም አብዝቼ ከልቤ ጋራ እጄን አንስቼ። በምን ቋንቋ ነው ከቶ ምገልጸው? ስለዚህ አምላክ ሆይ እወድሃለሁ። ክንደይ ይጥዕም የሱሰይ ስምካ መመሊስካ ክትጽውዖ ዘየሰልችወካ። ኣቤት ክጥዕም የሱሰይ ስምካ መመሊስካ ክትጽውዖ ዘየሰልችወካ። ክንደይ ይጥዕም የሱሰይ ስምካ ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ። ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ። ደጋጊምካ ክትጽውዖ ዘየሰልችወካ። ክንደይ ይጥዕም የሱሰይ ስምካ መመሊስካ ክትጽውዖ ዘየሰልችወካ። ኣቤት ክጥዕም የሱሰይ ስምካ ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ። ደጋጊምካ ክትጽውዖ ዘየሰልችወካ። ኣነን ቤተይን ግና ንዓኻ ምግብ ይምርጫና። ኣነን ቤተይን ግና ንዓኻ ምግብ ይምርጫና። ኣነን ቤተይን ግና ንዓኻ ምምላኽ እዩ ምርጫና። ኣነን ቤተይን ግና ንዓኻ ምምላኽ ምርጫና። ተመለኻ ቤትና፣ ተመለኻ ውሻጠና፣ ይተዓደለልካ ክብሪ፣ ይሰዋእልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይሰዋእልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓዘነልካ ክብሪ። ይሰዋእልካ ምስጋና። ይሰዋእልካ ምስጋና፣ ይሰዋእልካ ምስጋና፣ ይሰዋእልካ ምስጋና። ካልእ ኣምላኽ ኣይፈልጥን፣ ካልእ ንጉስ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ንጉስ ኣይፈልጥን። ተመለኻ ቤትና፣ ተመለኻ ውሻጠና፣ ይተዓዘነልካ ክብሪ። ይሰዋእልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓዘነልካ ክብሪ። ይሰዋእልካ ምስጋና፣ ይተዓዘነልካ ክብሪ። ይሰዋእልካ ምስጋና፣ ይተዓዘነልካ ክብሪ። ይሰዋእልካ ምስጋና፣ ይተዓዘነልካ ክብሪ። ይሰዋእልካ ምስጋና፣ ይተዓዘነልካ ክብሪ። ይሰዋእልካ ምስጋና። ካልእ ኣምላኽ ኣይፈልጥን፣ ካልእ ንጉስ ኣይፈልጥን፣ ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ። ካባኻ ሓሊፍና ነምልኾ። ነገርሞ ነደንቖ ጎይታ የብልና። ነገርሞ ነደንቖ ጎይታ የብልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ሃሌሉያ፣ ሃሌሉያ። የሱስ ኣባና ክኸብር ይግብኦ እዩ። የሱስ ኣባና ክነግስ ይግብኦ እዩ። ኣብዚ ዘብጽሓና ንሱ እዩ። ዘይስገር ዘስገረና ንሱ እዩ። ሃሌሉያ። ኣብቲ ጽምዋ፣ ኣብቲ በረኻ ረዳኢ ዝኾነና ንሱ እዩ። ሃሌሉያ። እንደገና ብሽብሸባ ከነምልኽ ኢና። ሃሌሉያ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ ይርፎ። ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ ይበጽሖ። ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ ይበጽሖ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ኣበይ ምሃለኹ ተዘይትዓስበኒ ካብ ጎድኒ ኣልዒልካ ዝፋን ክብሪ ተዘይተውርስኒ። ኣበይ ምሃለኹ ተዘይትዓስበኒ ካብ ጎድኒ ኣልዒልካ ዝፋን ክብሪ ተዘይተውርስኒ። ምሂካኒ ኢኻሞ ኣናጊፍካኒ ንቑም ነገር ኮይነ ሰብ ጌርካኒ። ምሂካኒ ኢኻሞ ኧረ ዝተባህገ ሰብ ዕልልታ፣ ዕልልታ። ንቑም ነገር ኮይነ ሰብ ጌርካኒ። ጽቡቕካ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ኣበይ ምሃለኹ ተዘይትሓስበኒ ካብ ጎድፋ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ ካብ ጎድፋ ኣልዒልካ ዝፋን ክብሪ ተዘይተውርሰኒ። ሞተይ እንተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓስበ በረኽቲ ስንጭሮ። ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓስበ በረኽቲ ስንጭሮ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ነፍሰይ ምስክርያ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ሎሚ ምስክርያ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ምስጋናይ ዘሎኒ ንዓኻ ስለቲ ሰናይካ። እቲ ረድረድ ሰልፊ ኣለኹ ይጠፋእኩን ዋጋዩ ተቐቢሉኒ ሒዙ የስጠመኒ። እቲ ረድረድ ሰልፊ ሞተይ እንተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ኣለኹ ይጠፋእኩን ዋጋዩ ተኸፊሉኒ ሒዙ የስጠመኒ። እቲ ረድረድ ሰልፊ ኣለኹ ይጠፋእኩን ዋጋዩ ተኸፊሉኒ ሒዙ የስጠመኒ። እቲ ረድረድ ሰልፊ ሞተይ እንተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ምስጋናይ ዘሎኒ ንዓኻ ስለቲ ሰናይካ። ምስጋናይ ዘሎኒ ንዓኻ ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። ስለቲ ሰናይካ። ስለቲ ጽቡቕካ። እናደኸሙ ተጻረርተይ እናበርትዐ እዛ ቤተይ፣ እናወደቑ ተጻረርተይ እናበርትዐ እዛ ቤተይ፣ እናወደቑ ተጻረርተይ እናበርትዐ እዛ ቤተይ። ምኽንያት እዚ እዩ ብል ኣለኹ ሳላ ምሕረትካ። ምኽንያት እዚ እዩ ብል ኣለኹ ሳላ ምሕረትካ። ጸጋኻ እዩ። ሳላ ምሕረትካ ጸጋኻ እዩ፣ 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 ሳላ ምሕረትካ ጸጋኻ እዩ። እናደኸሙ ተጻረርተይ እናበርትዐ ተጻረርተይ እናወደቑ ተጻረርተይ እናበርትዐ ተጻረርተይ እናወደቑ ተጻረርተይ እናበርትዐ ተጻረርተይ ምኽንያት እዚ እዩ ሳላ ምሕረትካ ጸጋኻ እዩ። ምኽንያት እዚ እዩ ሳላ ምሕረትካ ጸጋኻ እዩ። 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 ብኣኻ ነብሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነብሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ ኢልዋ። ባህ፣ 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 ባህ ኢልዋ። ደስ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ብኣኻ ነብሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነብሰይ ዓሪፋ እያ፣ ተደላዲላ ቀሲና እያ። ባህ፣ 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 ባህ ኢልዋ። ባህ፣ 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 ባህ ኢልዋ። ደስ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ስምካ ንዓይ ገዳም እዩ። ውሑስ ስፍራ ዘይሰግኣሉ፣ ማንም ዘየርክቦ በሪኽ ቦታ፣ ዘተኣማምን እዩ ትትክልተይ። ስምካ ኮይኑኒ ኣሎ ዋሕስ ናይ ህይወተይ። ስምካ ኮይኑኒ ኣሎ ኣብ ድኻም ብርታዐይ። ስምካ ኮይኑኒ ኣሎ ኣብ ወድዓወት። ስምካ ኮይኑኒ ኣሎ ስምካ ኮይኑኒ ኣሎ ዋሕስ ናይ ህይወተይ። ስምካ ኮይኑኒ ኣሎ ኣብ ድኻም ብርታዐይ። ስምካ ኮይኑኒ ኣሎ ኣብ ወድዓወት። ስምካ ኮይኑኒ ኣሎ ዘይሕለፍ ኣሕሊፍካኒ። ምድረ በዳ ኣስጊርካኒ፣ እናወጻእካ ቀቅድመይ፣ እናበተንካዮ ንጸላእተይ። ኣይ ንስኻ እንዲኻ ዋዒ ከይረኽበኒ፣ ኣይ ንስኻ እንዲኻ ኣውሊ ዝኾንካ፣ ኣይ ንስኻ እንዲኻ ብርቱዕ ተበጃዊ፣ ኣይ ንስኻ እንዲኻ ሰላም መሰወሪ፣ ኣይ ንስኻ እንዲኻ ዋዒ ከይረኽበኒ፣ ኣይ ንስኻ እንዲኻ ኣውሊ ዝኾንካ፣ ኣይ ንስኻ እንዲኻ ብርቱዕ ተበጃዊ፣ ኣይ ንስኻ እንዲኻ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ዋዒ ከይረኽበና ንሱ ጽላልና ኮይኑና። ሃሌሉያ። መንፈስና ብኣምላኽና ይሕጎስ፣ ባህ እውን ይብሎ ኣሎ። ሃሌሉያ። እንደገና ክንሽብሽብ ኢና፣ እንደገና ክነምልኾ ኢና። ራቫዣ ላቫካቾ ራባሴ። ሃሌሉያ። ሽብሸባ እስከ፣ ሃሌሉያ። ኣብ ጽምዋ ባድማ በረኻ፣ ኣራዊት ዘድልዮ ስፍራ፣ ተኸናኺንካኒ፣ ፈጺምካ ጌርካኒ፣ መን እሞ ኸማኻ ንዓይ ዝኾነኒ፣ ተወኪለካ መዓልቲ ኣብ ጽምዋ፣ ኣብ ጽምዋ ባድማ በረኻ፣ ኣራዊት ዘድልዮ ስፍራ፣ ተኸናኺንካኒ፣ ፈጺምካ ጌርካኒ፣ መን እሞ ኸማኻ ንዓይ ዝኾነኒ፣ ተወኪለካ መዓልቲ ኣብ ጽምዋ፣ ኣብ ጽምዋ ባድማ በረኻ፣ ኣራዊት ዘድልዮ ስፍራ፣ ተኸናኺንካኒ፣ ፈጺምካ ጌርካኒ፣ መን እሞ ኸማኻ ንዓይ ዝኾነኒ፣ ተወኪለካ መዓልቲ ተወኪለካ። ኣይትገድፈካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ መዓስ ጓና ኾይንካ ክትገብረኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገብረኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገብረኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገብረኒ ኣብ ዝበለካ፣ ኣብ ዝበለካ፣ ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ ንዓይ፣ ንዓይ፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ ኣብቲ ምእዋም ባድማ በረኻ ኣራዊት ዘድልዩሉ ስፍራ ተኸናኺንካኒ፣ ፈጺምካ ጼርካኒ። መን እሞ ኸማኻ ንዓይ ዝኾነኒ? ተወኪለካ መዓስ ዘኪርካኒ? ኣብቲ ምእዋም ባድማ በረኻ ኣራዊት ዘድልዩሉ ስፍራ ተኸናኺንካኒ፣ ፈጺምካ ጼርካኒ። መን እሞ ኸማኻ ንዓይ ዝኾነኒ? ተወኪለካ መዓስ ዘኪርካኒ? ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ክትገድፈኒ ኣብ ዝበለካ፣ ኣብ ዝበለካ፣ ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ ተወኪለካኒ። ኣቦ ኢለካ፣ ጸግዒ ኢለካ፣ ሓይሊ ኢለካ፣ መዓስ ጓና ኾይንካ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ኣብ ዝበለካ፣ ኣብ ዝበለካ፣ ንዓይ፣ ንዓይ፣ መዓስ ጓና ኾይንካ ኣብ ዝበለካ፣ ኣብ ዝበለካ፣ መዓስ ጓና፣ መዓስ ጓና ኾይንካ ኣብ ዝበለካ፣ ኣብ ዝበለካ። ቀደም እውን ንስኻ ኢኻ ዝመረጽካኒ፣ ንውዳሴ ክብርኻ ዝደኮንካኒ፣ ሕጂ እውን ንስኻ ኢኻ ሰላም ተንብረኒ፣ ዝምክሓሉ እንታይ ኣሎኒ? ቀደም እውን ንስኻ ኢኻ ዝመረጽካኒ፣ ንውዳሴ ክብርኻ ዝደኮንካኒ፣ ሕጂ እውን ንስኻ ኢኻ ሰላም ተንብረኒ፣ ዝምክሓሉ እንታይ ኣሎኒ? ትውክልተይ ሓይለይ ዝምክሓሉ ጸግዐይ ንስኻ ኢኻ፣ ንስኻ፣ ንስኻ ኢኻ፣ ንስኻ፣ የሱሰይ ኢኻ፣ የሱሰይ፣ የሱሰይ ኢኻ፣ የሱሰይ። ሕልፍ ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ውጽእ ኢለ ነገራተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣብ ማእከል እስራኤል ዝነብር፣ ብምስጋና ህዝብኻ ዝኸብር፣ ኣብ ማእከል እስራኤል ትነብር፣ ብኣምልኾ ህዝብኻ ትኸብር፣ ኣብ ማእከል እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻዮ፣ ምስጋናይ ንዓኻዮ፣ ምስጋናይ ንዓኻዮ፣ ምስጋናይ ንዓኻዮ። ሕልፍ ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ንጉሰይ ኢለ ነገራተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣብ ማህደር እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማህደር እስራኤል ትነብር፣ ብኣምልኾ ህዝብኻ ትኸብር። ኣብ ማህደር እስራኤል ትነብር፣ ብእልልታ ህዝብኻ ትኸብር። ምስጋናይ ንዓኻ እዩ። ምስጋናይ ንዓኻ እዩ። ምስጋናይ ንዓኻ እዩ። ምስጋናይ ንዓኻ እዩ። ከም ትኽእል ክትፍጽሞ ንቓል ኣፍካ፣ ሞት ነገረይ እናረኣኹ ክብሪ በካ። ከም ተተስእ ንዝሞተ ህያው ጌርካ፣ ከይረኣኹ ከባቢየይ ኣይጸልወንን እቲ ደጋዊ ኩነታተይ፣ ፍርቂ ለይቲ የምልኸካ ከም ልማደይ። ኣብ ማህደር እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማህደር እስራኤል ትነብር፣ ብእልልታ ህዝብኻ ትኸብር። ኣብ ማህደር እስራኤል ትነብር፣ ብኣምልኾ ህዝብኻ ትኸብር። ምስጋናይ ምስጋናይ ንዓኻ እዩ። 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 ሃሌሉያ። ከም ትኽእል ክትፍጽሞ ንቓል ኣፍካ፣ ሞት ነገረይ እናረኣኹ ክብሪ በካ። ከም ተተስእ ንዝሞተ ህያው ጌርካ፣ ከይረኣኹ ከባቢየይ ይኣምነካ። ኣይጸልወንን እቲ ደጋዊ ኩነታተይ፣ ፍርቂ ለይቲ የምልኸካ ከም ልማደይ። ኣብ ማህደር እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማህደር እስራኤል ትነብር፣ ብኣምልኾ ህዝብኻ ትኸብር። ኣብ ማህደር እስራኤል ትነብር፣ ብእልልታ ህዝብኻ ትኸብር። ምስጋናይ ንዓኻ እዩ። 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 ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ። ኣብ ሰማይ፣ ኣብ ሰማይ ምድሪ የሱስ ጎይታ እዩ። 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 የሱስ ጎይታ እዩ። ሽብሸባ እስኪ። የሱስ ጎይታ እዩ። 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 ኣይከኣለን ዕላምኡ ክገብረኒ፣ ስምካ ክዳመይ ኮይኑኒ። ኣይከኣለን ክወሓጢ ክበልዓኒ፣ ስምካ ክዳመይ ኮይኑኒ። ኣይከኣለን መብረስቲ ከብርሰኒ፣ ስምካ ክዳመይ ኮይኑኒ። ኣይከኣለን ክበልዓኒ፣ ስምካ ክዳመይ ኮይኑኒ። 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 ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። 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 ክብራችን አንተ፣ ትርጉም ጌጣችን፣ ውበታችን አባታችን፣ በጨለማ ላይ የምታበራ የንጋት ኮከብ አንተ ነህ። ከፍ በል። ከፍ በል የይሁዳ አንበሳ ሞትን ገዳይ፣ የዳዊት ዘር አንተ ሸዳይ፣ ሲኦል ብነሳ ቀንበር ሰባሪ፣ ስራችን ይሁን ላንተ ዝማሬ። ከፍ በል፣ ከፍ በል። ያንተ በመሆኔ ኮራሁኝ እኔ። ያንተ በመሆኔ ኮራሁኝ እኔ። የኔ ደስ አለኝ፣ ደስ ደስ አለኝ። የኔ ደስ አለኝ፣ ደስ ደስ አለኝ። ያንተ በመሆኔ ኮራሁኝ እኔ። ያንተ በመሆኔ ኮራሁኝ እኔ። የኔ ደስ አለኝ፣ ደስ ደስ አለኝ። የኔ ደስ አለኝ፣ ደስ ደስ አለኝ። አይቻለሁ በምድር ላይ የኔ ኢየሱስ ብቻ ሞትን ገዳይ፣ ሁሉም ገደብ ልክ አለው፣ የኔ ኢየሱስ ብቻ አቻ የሌለው፣ አቻ የሌለው፣ አቻ የሌለው፣ አቻ የሌለው ኢየሱስ ነው፣ ወደር የሌለው፣ ወደር የሌለው፣ ወደር የሌለው ኢየሱስ ነው። አይቻለሁ በምድር ላይ የኔ ኢየሱስ ብቻ ሞትን ገዳይ፣ ሁሉም ገደብ ልክ አለው፣ የኔ ኢየሱስ ብቻ አቻ የሌለው፣ አቻ የሌለው፣ አቻ የሌለው፣ አቻ የሌለው ኢየሱስ ነው፣ ወደር የሌለው፣ ወደር የሌለው፣ ወደር የሌለው ኢየሱስ ነው። ዓለም አልቻለችም አለቃዋን ይዛ፣ መልሳ ጠፋች ፈጣሪዋን አታዛ። ዓለምና ሰይጣን ሲኦል ያልቻለው የኔ ኢየሱስ ብቻ ነው አቻ የሌለው፣ አቻ የሌለው፣ አቻ የሌለው ኢየሱስ ብቻ አቻ የሌለው፣ አቻ የሌለው ኢየሱስ ብቻ አቻ የሌለው፣ አቻ የሌለው፣ አቻ የሌለው ኢየሱስ ብቻ አቻ የሌለው። ሃሌሉያ፣ ሃሌሉያ፣ ሃሌሉያ። መወዳድርቲ ዘይብሉ ኣምላኽ ኢና ነምልኽ። ተወዳዳሪ ዘይብሉ ኣምላኽ ኢና ነምልኽ። ሃሌሉያ። ዓለም ዘይትሕዞ፣ ሰይጣን ኣይሕዞ፣ መዓሞ ዘይሕዞ ኣምላኽ ኢና ነምልኽ። ሃሌሉያ። እልልታ እስከ ምጽንዑ። ረባባባባባባ ሰካት። ሃሌሉያ። ሃሌሉያ። ዓለም አልቻለችም አለቃዋን ይዛ፣ መልሶ ጠፋች ፈጣሪዋን አታዛ። ዓለምና ሰይጣን ሲኦል ያልቻለው የኔ ኢየሱስ ብቻ ነው አቻ የሌለው፣ አቻ የሌለው፣ አቻ የሌለው ኢየሱስ ብቻ አቻ የሌለው። መገኘት ያስጮኸኛል ጠዋትና ማታ፣ አላቆምም ማንኳኳት፣ አላቆምም ማንኳኳቴ፣ መገኘት እስኪሞላው ቤቴን፣ ህልውና እስኪሞላው ቤቴን፣ መገኘት ሁሉ እንዳለ ይሰማኛል ምንም እንዳልጎደለ፣ ፍስሃዬ ደስታዬ አለኝታዬ መከታዬ ነህ። ሃሌሉያ፣ ሃሌሉያ፣ ኢየሱስ። ላካታሳ ካታላባ አቱጂዳባ ዳሳ ካታላባ ዳ። ሪካታሳ ካታላባ አቱጂዳባ ሃታሳ ካታላባ ዳ። ኢየሱስ ጌታ ነው። እስኪ በጸናሕና ኣምልኾ ደስ ዝበሎ እንተልዩ፣ ሃሌሉያ። ጣቕዒት ዕልልታ፣ ጣቕዒት ዕልልታ፣ ሃሌሉያ። ጣቕዒት ዕልልታ፣ እግዚኣብሔር ይባረክ። ነጣኹም ዘሎ ሓድሽ ነገር ኣሎ በልዎ። ሓድሽ ነገር ኣሎ በልዎ። ናይ እግዚኣብሔር ዝኾነ በልዎ። ሓድሽ ነገር ኣሎ በልዎ። ካብ ጎይታ ዝኾነ ሓድሽ ነገር ኣሎ። ካብ እግዚኣብሔር ዝኾነ ሓድሽ ነገር ኣሎ በልዎ። ኣብዛ ዓመት እዚ በልዎ። ናብ 25 በልዎ። ብሓድሽ ክብሪ በልዎ። ብሓድሽ ሓይሊ በልዎ። ብሓድሽ ክብሪ በልዎ። ክትኣቲ ኢኻ በልዎ። ክትኣቲ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሃሌሉያ ኢየሱስ። ሊካታ ካታ ዚና ማሃታ ሳካታ ላባንዳ። ኤላ ባንዳ ሲካታ ላባሃታ ጂላ። የማና ኢድኩም ሓፍ ከተብሉ ኢኹም። ሃሌሉያ። ኦ፣ ሻካታ ላባሃታ ጂላ ባንዳ። ሪካታ ፓፓ ሳካታ ላባንዳ። ኣብ 2024 በሉ። ክሳዕ እዛ ሰዓት እዚኣ በሉ። ካብ እግዚኣብሔር ዘይኮነ ሎማዓንቲ ከብቅዕ ይበልዎ። ሎሚ ብስም የሱስ በሉ። ኣብቂዑ ይበሉ እስኪ። ኣብቂዑ ይበሉ። ጸልማት ዘተንስኦ፣ ጸላኢ ዘተንስኦ በጌታ በኢየሱስ ስም ሎማዓንቲ በሉ። ኣብቂዑ ይበሉ። ፈሪሱ ይበሉ። በኢየሱስ ስም ዝፈረሰ ይኹን በሉ። ካብዚ ሰዓት ጀሚሩ በሉ። እግዚኣብሔር ዘይኣዘዞ ናብ 2025 ኣይሓልፍን ይበሉ፣ ኣይሓልፍን ይበሉ። በኢየሱስ ስም ይፍረስ በሉ፣ ይፍረስ በሉ፣ ይፍረስ በሉ። ናይ ጸላኢ ዘበለ በሉ፣ ካብ ህይወተይ በሉ፣ ካብ ስርሐይ በሉ፣ ካብ ኣገልግሎተይ፣ ካብ ቤተሰበይ ዝፈረሰ ይኹን፣ ዝፈረሰ ይኹን፣ ይፍረስ፣ ይፍረስ በሉ። ኣይትሓልፍን ኢኻ በልዎ። ዝሕታለ ዘበለ በሉ፣ ናይ ጸላኢ ዘበለ፣ ዕንቅፋት ዘበለ በኢየሱስ ስም ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ሎማዓንቲ በሉ፣ ኣብ ሓድሽ ቦታ በሉ፣ ናይ እግዚኣብሔር ዝጸውዓኒ በሉ፣ ኣብኡ ክኣትየ በሉ እስኪ። ላባንታ ሲካታ ላባሃታ ዚ ላባንዳ። ሎማዓንቲ ሓድሽ ቦታ ክትኣቱ ኢኻ። ሎሚ ክትኣቱ ኢኻ። ኣብ መንግስቲ ኣምላኽ፣ ምናልባሽ ሓድሽ ቦታ ክብለኩም ከለኹ፣ መንግስቲ ኣምላኽ ኩሉ ግዜ ክትውለድ፣ ሓንሳብ ዳግም ምስ ተወለድካ ናይ ዘለኣለማዊ ገዝካ፣ ኣብ መንግስቲ ኣምላኽ ግን ቀጻሊ ክትግንጽል ኣለካ ማለት እዩ። ቀጻሊ ሓድሽ ክብሪ ክትቅበል ኣለካ። ሓድሽ ቦታ ክትኣቱ ኣለካ ማለት እዩ። ሎማዓንቲ ሓድሽ ክብሪ ክትኣቱ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ሓድሽ ክብሪ ክትኣቱ ኢኻ። ሓድሽ ቦታ ክትኣቱ ኢኻ። ናይ ትማሊ ዘይኮነ ሎሚ ዝተባህለካ ክትወጽእ ኢኻ በሉ። ዝተባህለልካ ክትወጽእ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሓንቲ ጸሎት ደልየ ኣለኹ። ሃሌሉያ። ሎማዓንቲ በሉ። ሃሌሉያ። በጌታ በኢየሱስ ስም ኣብ 2024 እግዚኣብሔር ዘይበሎ ሎሚ ይበሎ። ተረጊጹ ይበሎ እስኪ። ተረጊጹ ይበሎ። ተረጊጹ ይበሎ። ተረጊጹ ይበሎ። ተረጊጹ ይበሎ። ዘሎ ቅድመይ ይበሎ። ቅድመይ ዘሎ መዓልታት፣ ቅድመይ ዘሎ ዓመታት፣ ቅድመይ ዘሎ ኣዋርሕ በሎ። ናይ ክብሪ ዓመታት እዩ። ናይ ክብሪ ዓመታት እዩ። ናይ ሓይሊ ዓመታት ይበሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ላፓንታ ሲካታ ላባኣታ ዚላባንዳ። ራቡንታ ሲካታ ላባኣቱ ዚላባንዳ። በጌታ በኢየሱስ ስም በሎ። በጌታ በኢየሱስ ስም በሎ። ዘመነ ይበሎ። ዘመነ ክብሪ ይበሎ። ዘመነ ሓይሊ ይበሎ። ዘመነ ሓይሊ ይበሎ። ዘመን ክብሪ ይበሎ። ዘመን ክብሪ ይበሎ። ዘመን ክብሪ ይበሎ። ዘመን ሓይሊ እዩ። ዘመን ምግላጽ እዩ። ዘመን ምግላጽ እዩ። ዘመን ምግላጽ እዩ። ዘመን ምስፋሕ እዩ። ዘመን ሓይሊ እዩ። ዝኣመነ ኣሜን ይበል። ደው ኣይብልን ይበል። ዝኣመነ ኣሜን ይበል። ደው ኣይትብልን ኢኻ። ደው ኣይትብልን ኢኻ። ደው ኣይትብልን ኢኻ። ክትቅጽል ኢኻ። ክትፈሪ ኢኻ። ክትፈሪ ኢኻ። ክትቅጽል ኢኻ። ክትዓቢ ኢኻ። ክትበዝሕ ኢኻ። ክትስስን ኢኻ። በረኸትካ ክኽፈት እዩ። ሓይሊ ኣምላኽ ክግለጽ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካቱ ሳካቱና ማኣታ ሊፓ። ፓንታ ሲካታ ላፓንዳ ኤላ ፓንታ ሲካታ ፓንታ ራቱላ ማሃታ ሲካታ ሊካቱል ማሃታ ሲካታ ራቱላ ማሃታ ሲካታ። ዝትንስእ ሰራዊት እየ ዝርኢ ዘለኹ። ጭፍራ ክትንስእ እዩ። ንኣምላኽ ህዝቢ ክትንስእ እዩ። ሰራዊት ክትንስእ እዩ። ሓይሊ ዝዓጠቐ ክትንስእ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ራቡንታ ሲካታፓ ራቱና ማሃታ። ጸሊ ንሓደ ዳው ጸሊ ጸሊ ጸሊ። ራቱና ማሃታ ራቱና ማሃታ ራቱና ማሃታ ሻኩታ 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 ራቱ ማሃታ ኤላባንታ ሲካታ ሊካቱ ማሃ ኤላ ባባባባባባባ። ጸሊ ብልሳን ጸሊ ብልሳን ራዳዳ ባባባባባባባ። ዝኽፈት ክብሪ ኣሎ። ዝኽፈት ክብሪ ኣሎ። ሻፓ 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 ሻፓ። ጸሊ ጸሊ ጸሊ። ሪካታ ፓንታ ሲካታ ኤላ ባንታ ሲካታ ሊፓፓፓፓፓፓ። ሎሚ ዝኽፈት ኣሎ። ሎሚ ዝኽፈት ኣሎ። ኣየራት ተኸፊቱ ኣሎ። ካብ ዝፋን ኣምላኽ ካብ ዝፋን ኣምላኽ ካብ ዝፋን ኣምላኽ ካብ ዝፋን ኣምላኽ። ሪካታ ፓፓፓፓፓ ሪፓፓፓፓፓ ሪፓፓፓፓፓ ሪፓፓፓፓ ሪፓፓፓፓ። ንጉሰይ ኢኻ ንጉሰይ ንጉሰይ ኢኻ። የማን ኢድኩም ሓፍ ኣብሉ። ሃሌሉያ። ጎይታ ከምዚ ይብለኒ ኣሎ። ሃሌሉያ። ናይ ክብሪ ልብሲ ዝተኸድኑ ወለዶ ከትንስኡ። እግዚኣብሔር ናይ ክብሪ ልብሲ ዘርእየኒ ዘሎ። ናይ ክብሪ ልብሲ፣ ናይ ክብሪ ልብሲ፣ ናይ ክብሪ ልብሲ፣ ናይ ክብሪ ልብሲ ሕጂ ክወድቕ። ሃሌሉያ። ናይ ክብሪ ልብሲ ዝዓጥቁ። ራቡንታ ሲካ ታፓንታ ኤላ ባንታ ሲካ። ኣብ ቤትካ ናይ ክብሪ ልብሲ፣ ኣብ ዕዮኻ ናይ ክብሪ ልብሲ፣ ኣብ ኣገልግሎትካ ናይ ክብሪ ልብሲ፣ ኣብ ወለዶኻ ናይ ክብሪ ልብሲ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ላካታዚ ማሃታሲ ካታላ ባንዳ። የማን ኢድኩም ሓፍ ኣብሉ። ሃሌሉያ። በጌታ በኢየሱስ ስም በሉ። ዘበነይ ዘመን ክብሪ ይበሉ። ዘበነ ሓይሊ ይበሉ። ዘበነ ሓይሊ ይበሉ። ካብ ሓይሊ ናብ ሓይሊ በሉ። ካብ ክብሪ ናብ ክብሪ በሉ። ካብ እምነት ናብ እምነት በሉ። ደው ኣይብልን ይበሉ። ደው ኣይብልን ይበሉ። ናይ ኣምላኽ በሉ። ክብሪ በሉ። ሓይሊ በሉ። ምሳይ በሉ። እስኪ ዝኣምን ኣሜን ይበል። ዝኣምን ኣሜን ይበል። ዕልልታ ንእግዚኣብሔር ይኹን። ዕልልታ፣ ዕልልታ፣ ዕልልታ። ሃሌሉያ። ብፍቕሪ ኣምላኽ ኮፍ ክንብል ኢና። እግዚኣብሔር ይባረኽ። ነጣኹም ዘሎ ግን ቅልሕ በለዎ፣ ኮፍ እንዳበልኩም ሃለውያ። እዚ ዓመት እዚ በለዎ፣ ጠጠው ትብለሉ ዓመት ኣይኮነን። ትንቀሳቐሰሉ ዓመት እዩ። ንቕድሚት ትቕጽለሉ ዓመት እዩ በለዎ። ደው ትብለሉ ዓመት ኣይኮነን። ትግስግሰሉ ዓመት እዩ። ትዓብየሉ ዓመት እዩ። ትሰፍሓሉ ዓመት እዩ። ትግለጸሉ ዓመት እዩ በለዎ። ደው ኣይትብልን ኢኻ በለዎ። ጠጠው ኣይትብልን ኢኻ በለዎ። ንቕድሚት ክትግስግስ ኢኻ በለዎ። ንቕድሚት ክትግስግስ ኢኻ በለዎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ጀሚርናዮ ዘለና እዚ ወርሒ ታሕሳስ ናይ ምድላዋት ጉባኤ ዝብል እዩ። ሓደ ኣብ ህይወት ዝኣተወ፣ ኣብ መንግስቲ ኣምላኽ ዝኣተወ ኩሉ ግዜ ብዛዕባ እቲ ናይ እግዚኣብሔር መንግስቲ ቀጻሊ ዝዛረቦ፣ ጎይታ ቀጻሊ ክግንጽሎ ዝደሊ ነገራት ምድላው እንተ ዘይሃልዩ እንታይ ዝኸውን? እንታይ ይኣቱ ኣሎ፣ እንታይ ይወጽእ ኣሎ ትፈልጦ ነገር የለን ማለት እዩ። ስለዚ ወርሒ ታሕሳስ ናይ ምድላው ኢና ንገብራ ከም ማሕበር። ቀጻሊ እዛ ወርሒ እዚኣ ንዝነበረ 2024 ንዝቕጽል ዓመት ቅድሚ ምእታውና ዘሎና ምድላዋት እንታይ ይመስል ዝብል እዩ ነይሩ። ብዙሕ ግዜ ኣብ ናይ ስራሕ ዓለም ከምቲ ዝሓለፈ ተማሃርናዮ ብዛዕባ ዘውጽኦ፣ ብዛዕባ ዘእተዎ ኣታዊታትን ወጻኢታትን እዩ ዝግምግም። ቤተ ኣምላኽ ግን ንሱ ድያ ክትግምግም ዘለዋ ዝብል ሓሳብ ኣይኮነን ኢልና ተማሂርናዮ። ቀዳማይ ክግምግሞ ዘለዎ ኣእምሮኡ ኢልና ነይርና። ኣእምሮ ናይ መኽዘን ኣእምሮ፣ ሕሉፍ ዝሓዘ ኣእምሮ፣ ንቑሕ ኣእምሮ፣ ብዛዕባ ናይ መጻኢ ኣእምሮ፣ ስፔሻሊ ብዛዕባ እቲ ዝቕጽል ዝሓስብ ኣእምሮ፣ እዚ ክፍተሽ ኣለዎ ኢልና። ምኽንያቱ ሰብ ኣእምሮኡ ብናይ ሕሉፍ ኣእምሮ፣ ብናይ ሕጂ ንቑሕ ኣእምሮ ሕጂ ክትሰምዑኒ ከለኹም እቲ ንቑሕ ኣእምሮኹም እዩ ዝሰምዕ ዘሎ ማለት እዩ። ስለዚ እንድሕር ዝጠቕመኩም ኮይኑ ናብቲ ዝኽዘን ኣእምሮ ክትሕልፍዎ ኢኹም። እንድሕር ሰሚዕኩም ትርስዑ ኮይንኩም ከኣ እንታይ ክኸውን እዩ ማለት እዩ? ክሃፍፍ እዩ ማለት እዩ። ስለዚ ናብ መኽዘን ናይ ምእታው፣ ናብ ውሽጢ ኣጸቢቑ ክኣቱ ናይ ምስትውዓል ልቢ ተኸፊቱልና እዩ። ዛትስ ዋይ ካብ ካልእ ህዝቢ ደቂ ኣምላኽ እንታይ ኢና? ኣዒንቲ ልቦና ተኸፊቱ፣ ምስትውዓልና ተኸፊቱ ክንብል ከለና ነዚ ነገር እዚ ክንቋጻጸሮ ክንክእል ኣለና። ናይ መጻኢ፣ ናይ ሕሉፍ፣ ናይ ሕጂ ኣእምሮና እንተዘይተቋጻጺርናዮ፣ ብዙሕ ግዜ ነቲ ዝቕጽል ናይ ምፍታሽ ብቕዓት የለን። መዝገብ ዝብል እውን ርኢና ነይርና። ብዛዕባ እቲ ኣብ ቅድሚ ኣምላኽ ሃብታም ዝኾነ መዝገብ እንታይ እዩ? ብዛዕባ ኣብ ቅድሚ ኣምላኽ ሃብታም ዘይኮነ መዝገብ ዝብል እውን ዝሓለፈ ሰንበት ርኢና። ምኽንያቱ ስቕ ኢሉ ህዝቢ ኣምላኽ ተባሂሉ መዝገቡ ግን ኣብ ሰባት ወይ ኣብ ቅድሚ ሰባት ጥራይ እንድሕር ኮይኑ ንኣምላኽ ሃብታም መዝገብ የብሉን። ምኽንያቱ ኣብ ቅድሚ ሰብ ተኾይኑ መዝገቡ እንታይ እዩ ዝኸውን? ኣብ ቅድሚ እግዚኣብሔር ሃብታም ኣይኮነን። መዝገብካ ኣብ ቅድሚ ኣምላኽ ሃብታም እንተኾይኑ ግን እግዚኣብሔር እንታይ ይገብሮ ማለት እዩ? ነቲ መዝገብካ ብትኽክል ኣብ ሰማይ ኣሎ ማለት እዩ። ብዙሕ ሰብ ኣብ ቅድሚ ሰብ ኣብ ትሕቲ ጸሓይ ወይ ከኣ ኣብ ትሕቲ ዘሎ ናይ ዓለም ግዝኣት እዩ መዝገቡ ማለት እዩ። ኣብ ሰማይ እንድሕር ተገንጺሉ መዝገብ የለን። ኣብ ቅድሚ ኣምላኽ መዝገብ የብሉን። ወይ ኣብ ቅድሚ ርእሱ እዩ፣ ወይ ኣብ ቅድሚ ቤተሰቡ እዩ፣ ወይ ኣብ ቅድሚ ዓለም እዩ እንታይ ዘለዎ? መዝገብ ዘለዎ። ስለዚ ነዚ እግዚኣብሔር እቲ ኣብ ኣምላኽ መዝገብ ዘለዎ፣ እቲ ኣብ ኣምላኽ ሃብታም መዝገብ ዘለዎ መን ይመስል? ነዚ እውን ሓደ ካብቲ ዓመት ምሉእ ዝተጓዓዝካዮ ኣብ ምንታይ ኢኻ መዝገብካ ሃብታም ነይሩ ዝብል ሓሳባት ርኢናዮ። ነዚ ንምጽራይ እውን ርኢና። ቀጺልና ከም ራብዓይ ነጥቢ ዝረኣናዮ ኸኣ ኣብ ዘለካ ከመይ ተጠቃሚ ነይርካ? ምኽንያቱ ሰብ ካልእ ከይተገንጸለ ከሎ እታ 2024 ኣብ ኢዱ ከላ ማዕረ ክንደይ ኣብታ ኣብ ኢዱ ዝነበረት ዓመት ተጠቃምን ጠቓምን ኮይኑ ሓሊፉ። ተጠቃምን ጠቓምን ኮይኑ ሓሊፉ። ሕጂ ከምዚ ምስትውዓል ዘይብሉ ሰብ ኮይንካ ምእንቲ ከይትሓልፎ፣ ዓመት ዝተዋህበ ሰብ፣ ዕድመ ዝተዋህበ ሰብ እንታይ እዩ? ሃብታም እዩ። ስለዚ ነቲ ዝተዋህበ ዓመት ማዕረ ክንደይ ተጠቂሙን ጠቒሙን እንድሕር ዘይግምግሞ ኮይኑ፣ ከም ንፋስ እዩ ዝኸይድ። ከም ንፋስ እንታይ ክገብሮ እዩ? ዓመታቱ ክኸይድ እዩ። ምኽንያቱ ነቲ ኣብ ኢዱ ዘሎ ክንዲ ዝሓስብ፣ ኣብ ኢዱ ዘየለ እዩ ዝሓስብ ማለት እዩ። ንዓመታ ከምዚ ክገብር እየ እንታይ ማለት እዩ? ንዓመታ ሕጂ ኣብ ኢድካ ዘሎ እንታይ ግበር? ማዕረ ክንደይ ነቲ ኣብ ኢድካ ዘሎ ሒዝካዮ? ኣብ ኢድካ ተታሒዙ ዝጸንሐ ጸጋ፣ ኣብ ኢድካ ተታሒዙ ዝጸንሐ ሰብ፣ ኣብ ኢድካ ተታሒዙ ዝጸንሐ ማንኛው ተጠቃምን ጠቃምን ኮይንካ ክትሓልፎ ብትኽክል ኣብ ቅድሚ ኣምላኽ ከመይ ጌርካ ሒዝካዮ? እታ ዓመት እቲ ኣብ ቅድሚ ኣምላኽ ጽቡቕ ሒዝካዮ እንድሕር ነይርካ፣ ነቲ ዝቕጽል እንታ ካልኣይቲ ነጥቢ ምስኣ ትኸይድ ማለት እዩ። ናይ ምቅርራብ፣ ናይ ምስትኽኻል፣ ናይ ምዕራይ፣ ናይ ምጽብባይ ከኣ ኣተሓሕዛኻ ሕጂ እንታይ ይመስል? ምኽንያቱ 2025 እንድሕር ትሓቶ ሃሊኻ ንእግዚኣብሔር፣ ሓድሽ ነገር ትሓትት ተሊኻ፣ ማዕረ ክንደይ ትተዓራረ ኣለኻ? ማዕረ ክንደይ ነገራትካ ተስተኻኽሎ ኣለኻ? ኣብ ቅድሚ ኣምላኽ ቅቡል ንኽኸውን። ምኽንያቱ እታ ዓመት እግዚኣብሔር ንዓኻ ኢሉ እንታይ ክገብራ ማለት እዩ? ኣባኻ ጠቓሚት ክትከውን፣ ንኻልኦት እውን ጠቓሚ ንኽትከውን፣ ማዕረ ክንደይ ኣብ ምስትኽኻልካ ጽቡቕ ኣሎ። ምትዕርራይካ ካብ ውሽጢ ክሳዕ ደገ ማለት እዩ። ምስ እግዚኣብሔር ዘለካ ርክብ፣ ምስ ኣምላኽ ዘለካ ምትሕሓዝ እንታይ ይመስል? ነዚ እንድሕር ኣጽፊፍካ ዘይሒዝካዮ ኸኣ፣ ዝኣትዎ ዘለኻ ዓመት እንታይ ኣይኮነን ማለት እዩ? ከምቲ ዝድለ ዝተዳለኻሉ ዓመት ኣይኮነን ማለት እዩ። ክትዳለው እንድሕር ኮይኑ፣ ነዚ ኣብ ኢድካ ዘሎ እውን ክትዳለው ኣለካ። ብኸመይ ኢኻ ትዳለው? ኣብ 24 ዝነበረ ኩሉ ዓይነት ፈተነታት ብሓጎስ ተቐበሎ። ቀጺልካ ዘይስሩዕ ስሩዕ ጌርካ ሓድሶ። ድሕሪኡ ዝተዛረብናዮ ድማ ብጥበብን ምግላጽን ክትኣቱ ናብ ኣምላኽ ቅረብ ዝብል ነጥብታት ዝሓለፈ ሰናብቲ ርኢና። እግዚኣብሔር ይባረኽ። ነጣኹም ዘሎ እዚ ነጥብታት እዚ በልዎ። ምስማዕ ጥራይ እንተኾይኑ፣ ኣብ ግብሪ ከተውዕሎ ዘይተሰላስሎ እንድሕር ኮይንካ፣ ኣይክጠቕመካን እዩ። ኣሰላሲልካ ግን በልዎ፣ ኣብ ባይታ ጽሓፎ በልዎ። ኣብቲ ናይ ውልቂ ኣጀንዳኻ ኣጽፊፍካ ጽሓፎ። ብኡ ክትመላለስ ከኣ በልዎ፣ ድልው ኩን በልዎ። ሕጃዊ ዕብየት ብትኽክል ንርእስኻ ፍርዲ ብምሃብ እዩ። ብትኽክል ንስኻ ኣብ ስራሕ፣ ኣብ ህይወት፣ ኣብ ምስ ዘለካ ማሕበር፣ ኣብ መንግስቲ ኣምላኽ ብትኽክል ንርእስኻ እንታይ ክትህብ ኣለካ? ፍርዲ ክትህብ ኣለካ። ግዜኻ ብጥቡቕ ዲኻ ትጥቀም ወላስ ኣማራሪ ኢኻ? ኣማራሪ እንድሕር ኮይንካ እንታይ ኢኻ? ከም እስራኤላውያን ኣብ ግብፂ ዝነበሩ ኣብ ምድረ በዳ ትጠፍእ ማለት እዩ። ሎሚ ንሪኦ እንታይ እዩ? ናይታ ንኣትዋ ዘለና ዓመት ማለት እዩ፣ ናይ መጨረሻ ሰንበት እያ። ናብ መገደይ 2029፣ ኣመን ዕለት 29፣ 2025 መእተዊ ናይ ሓድሽ ዓመት ትቕፅል ሰንበት እያ ዘላትና። ስለዚ ሎሚ መዓንቲ ሰንበት ናይ መወዳእታ ናይ መዳለዊ ሰንበትና እያ ማለት እዩ። ዝመጽእ ሰንበት ዕለት 29 ከኣ ኩላህና ብናይ ሓድሽ ዓመት መንፈስ ጎይታ ዝህበና ትንቢታዊን ኣዋጅናን ክንቅበል ኢና። እግዚኣብሔር ይባረኽ። ነጣኹም ዘሎ ተዳሊኻ ዲኻ በልዎ። እዚ ወርሒ እዚ በልዎ። ትዳለው ደለኻ ኣብቲ ዝቕጽል በልዎ። ምስ ማሕበርካን በይንኻን ንዓኻ ብዝምልከት መንገድን ትዳለው ደለኻ በልዎ። እግዚኣብሔር ዝህበካ ትንቢት ይኹን፣ ኣዋጅ ይኹን፣ ንውልቅኻ ዝዛረበካ ጽሑፋት ይኹን፣ ትዳለወሎም ደለኻ በልዎ። ንስራሕ ትቀራረብ ደለኻ በልዎ። ኣብዛ ትቕጽል ዓመት በልዎ። ብሓድሽ ጥበብ በልዎ። ብሓድሽ ምግላጽ በልዎ። ብሓድሽ ናይ ስራሕ መንፈስ፣ ብሓድሽ ናይ ሓይሊ መንፈስ ትዳለው ደለኻ በልዎ። ትዳለው ደለኻ በልዎ። እስኪ ዝኣመነ እንተልዩ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሲካታ ላቫንዳ። ሎሚ ንሪኦ ኣርእስቲ ናይ መወዳእታ መእተዊ ኢኻ። ስለዚ ነታ ርእስቲ መጽሓፍ መጻኢና ወይ ድማ መጻኢ ናይ ርእስኻ ብኸመይ ትኣቱ? ጎይታ ይባረኽ። ከም በሎ እንጣኹም ዘለዎ እስኻ ጥራይ ትኸዶ መንገዲ ኣሎ በልዎ። ክራይስት ላይፍ ከዓ መጽሓፍ ኣለዎ። ሃገር ምሉእ ከዓ ናቱ መጽሓፍ ኣለዎ። ዓለም ምሉእ ከዓ ናቱ መጽሓፍ ኣለዎ። ስለዚ ኣብ ውልቅኻ ዘሎ መጽሓፍ ብኸመይ እንዳገንጸልካ ትኣትዎ ኣለኻ በልዎ። ሕጂ ንስኻ ጥራይ ትኣትዎ መጽሓፍ ኣሎ፣ ቀጻሊ ክትግንጽሎ ዘለካ። ክራይስት ላይፍ ክትግንጽሎ ዘለዋ መጽሓፍ እውን ኣለዋ፣ ናይ መጻኢ ክትግንጽል ከለዋ። ብደረጃ ኢትዮጵያ፣ ብደረጃ ዓለም፣ ብደረጃ ኣህጉር ኣፍሪቃ እንዳገንጸለት ክትግንጽሎ ዘለዋ ከዓ እንታይ ኣሎ? መጽሓፍ ኣሎ። ዘመን ምሉእ ዝግንጽል ከዓ መጽሓፍ ኣሎ። ስለዚ በዚ መልክዕ እዚ ናይ ውልቅኻ ኣብ ኣምላኽ ዘለካ ጸጋ ተቐቢልካ ስለ ዘለኻ ክትግንጽሎ ዘለካ መጽሓፍ ኣሎ። እንድሕር እቲ መጽሓፍቲ ዘይትግንጽሎ ሃሊኻ እንታይ እዩ ዝኸውን ማለት እዩ? መጻኢ ቁጽሪ ጥራይ እዩ ዝቖጽር ማለት እዩ። ንስኻ ግን ናይ መጻኢ መጽሓፍካ እንታይ ትገብሮ የለኻን? ትግንጽሎ የለኻ። ስለዚ ናይ ትርጉም ሓድሽ ዓመት በቲ ኣብ ዓለም ዘሎ ኣተሓሳስባ ዘይኮነ፣ በዚ ሕጂ ዝሓዝናዮ ኣተሓሳስባ እንታይ ክንገብር ኢና? መጽሓፍ ቅዱሳዊ መንግስታዊ ኣተሓሕዛ ናይ እግዚኣብሔር መንግስቲ ብኸመይ ዝሕዞ መጻኢ ዝብል መጻኢኻ ኣባኻ ተጠቕሊሉ ተቐሚጡ ኣሎ፣ ከም መጽሓፍ ማለት እዩ። ስለዚ ነቲ መጽሓፍ እቲ ናይ ምግንጻል ምድላዋት ከመይ ኢኻ? ምድላዋትካ ከይረኣየኻ ጎይታ ስቕ ኢሉ ንንፋስ መጽሓፍ ኣይግንጽሎን እዩ። ምኽንያቱ ክቡር ነገር ኣለዎ፣ ምግላጽ ኣለዎ፣ ጥበብ ኣለዎ፣ ናይ ኣምላኽ ምስጢር ኣለዎ። ምኽንያቱ ንሃዋርያት እንታይ ኢልዎ ኢየሱስ ክርስቶስ? ምፍላጥ ምስጢር መንግስቲ ኣምላኽ ንመን እዩ? ንዓኻትኩም ኢልዎ። ጎይታ ይባረኽ። ኢየሱስ ጌታ ነው። መጽሓፍ ክትግንጽል ድልው ዲኻ በልዎ፣ ነጣም ዘሎ። መጽሓፍታ ኣባኻ ዘላ ኣብዚ ምድሪ እዚ ክትግንጽላ ዘለካ፣ ከተፈጽማ ዘለካ፣ ከተውርዳ ዘለካ መጽሓፍ በልዎ። ንዓኻ ጥራይ ትምልከት። ክትግንጽላ ድልው ዲኻ በልዎ። ተዳሊኻ ዲኻ? ኦኬ፣ እዛ ርእስቲ እዚኣ እምበኣር ብክልተ እንዳቐጸልና ከነብርሃ ኢና ማለት እዩ። እግዚኣብሔር ይባረክ። መጽሓፍ ንምግንጻል ናይ ርእስና፣ ናይ እተዋሃበና ራእይ፣ ናይ እተዋሃበና ስራሕ፣ ናይ እተዋሃበና ኣገልግሎት ዝሓለፈ ሰናብቲ እንታይ ክገብሮ ጸኒሐ? ክዳለው ኣለዎ ሰብ። እግዚኣብሔር ምድላዋትካ ከይረኣየ እንታይ ኢሉ ክግንጽለልካ? ንምንታይ ክግንጽለልካ? ዘይተዳለኻ፣ ዘይኳሕኳሕካ፣ ዘይለምንካ፣ ዘይጸማእካ ንምንታይ? ንሓደ ኣቦኻ ኸማን እንተዘይጸሚእኻ ክሰርሕ ኢልካ ናይ ስራሕ መንፈስ ተዘይርኢኻዮ ንምንታይ ስራሕ ክኸፍተልካ? ንምንታይ ትካል ክህበካ? ስለዚ ኣብ ቤት ኣምላኽ ከኣ መንፈስ ናትካ ክለዓል ክኽእል ኣለዎ። መጽሓፍ ክግንጸለልካ ማለት እዩ። ክለዓል እንተዘይክኢሉ እቲ መጽሓፍ ስቕ ኢሉ ንንፋስ ንኣጋንንቲ ክኸውን እንታይ ኣይከውን እዩ? ኣይግንጸልን እዩ። ምድላዋትካ ክትሕዞ ከም ትኽእል ዘተኣማምን ምድላው ምስ ገበርካ ክሕዝ ይኽእል እዩ። ሕጂ ነቲ መጻኢ ክግንጸለሉ እዩ ኣለዎ። እንታይ ክገብሮ ይኽእል እዩ? ክሕዞ ይኽእል እዩ። ዘተኣማምን ኣተሓሕዛ ኣለዎ ኣብ ዝብል ደረጃ ምስ በጻሕካ እንታይ ክኸውን ይኽእል እዩ? እግዚኣብሔር ብቲ ዓቕምኻ መጠን ክኸፍተልካ ይኽእል እዩ። ንኣብነት ዘካርያስ ምዕራፍ 4 ክንቅጽል ኢና። ትንቢት ዘካርያስ ምዕራፍ 4 ካብ 1። እቲ ዝዛረበኒ ዝነበረ መልኣክ ከኣ፣ ሶሪ፣ ምዕራፍ 3፣ ቅድሚ እዚኣ ምዕራፍ 3፣ መጀመርታ ምዕራፍ 3 ክነብብ ኢና። ዘካርያስ ምዕራፍ 3 ፍቕዲ 1። ናብ ዝሩባቤል ቅድሚ ምኻድና ናይ ኢያሱ ሊቀ ካህን ከነንብብ ኢና። ንኢያሱ ሊቀ ካህን ኣብ ቅድሚ እቲ መልኣኽ እግዚኣብሔር ደው ኢሉ ከሎ ኣርኣየኒ። ሰይጣን ክጻረሮ ኣብ የማኑ ቆይሙ ነበረ። እግዚኣብሔር ንሰይጣን፣ ኣታ ሰይጣን፣ እግዚኣብሔር ይግናሕካ። እቲ ንየሩሳሌም ዝሓርያ እግዚኣብሔር ይግናሕካ። እዝስ ካብ ሓዊ እተመንጠለ ኢያድዶ ኣይኮነን በሎ። ኢያሱ ኸኣ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። ቁጽሪ 3 ስመሩላ። ቁጽሪ 3 እንታይ ይብል ኣሎ? ኢያሱ ኸኣ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። እቲ መልኣኽ ከኣ ነቶም ኣብ ቅድሚኡ ቆይሞም ዝነበሩ፣ ነቲ ረሳሕ ክዳውንቲ ካብኡ ኣልዕልዎ ኢሉ መለሰሎም። ንዕኡ ኸኣ፣ ርኤ፣ ኣበሳኻ ኣውጻእኩልካ፣ ብሉጽ ክዳውንቲ እውን ከደንኩኻ በሎ። ኣነ ኸኣ ኣብ ርእሱ ጽሩይ መጠምጠምያ ጠምጥሙሉ በልኩ። ንሳቶም ድማ ኣብ ርእሱ ጽሩይ መጠምጠምያ ጠምጠሙሉ፣ ክዳውንቱ እውን ከደንዎ። እቲ መልኣኽ እግዚኣብሔር ድማ ኣብኡ ቆይሙ ነበረ። እቲ መልኣኽ እግዚኣብሔር ከኣ ንኢያሱ ከምዚ ኢሉ መስከረሉ፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ። 7 ኣስምሩላ። ብመገደይ እንተ ተመላለስካ፣ ነቲ ዝኣዘዝኩኻ እውን እንተ ሓለኻስ፣ ንቤተይ ክትፈርዳ፣ ንኣጻደይ ከኣ ክትሕልዋ ኢኻ። ምስ እዞም ኣብዚኦም ቆይሞም ዘለዉ ቦታ ክህበካ እየ። ኣስምሩላ፣ እታ ቦታ ትብል። እንታይ ክህበካ እየ? ቦታ ክህበካ እየ። ኣበይ ክህቦ? ቅድም ረሳሕ ክዳውንቲ ካብኡ እንታይ ገይርዎ? ኣልዒልዎ። ስለዚ ናብ ካልእ መጽሓፍ ይግንጽሎ ኣሎ። ክግንጽሎ ምስ ደለየ ግን መልኣኽ እግዚኣብሔር መጺኡ እውን ነቲ ርስሓት ክዳውንቲ ኣልዕሉሉ ኢሉ ኣልዒሉ። That's why እዚ ሊቀ ካህን ኮይኑ ክቕጽል እንድሕር ኮይኑ ክህንነታዊ ኣገልግሎትካ እንታይ ኮይኑ ኣሎ? ረሲሑ ኣሎ። ስለዚ ኣብዞም ኣብ ላዕሊ ተቐሚጦም ዘለዉ ቦታ ዘለዎም ኣበይ እዮም ተቐሚጦም ዘለዉ? ኣብ መንግስቲ ኣምላኽ እዮም ተቐሚጦም ዘለዉ። ኣብ መንፈሳዊ፣ ኣብታ ብመንፈስ ዘላ መንግስቲ ኣምላኽ እንታይ ኮይኖም ኣለዉ? ቦታ ሒዞም እንታይ ዝገብሩ? ነቲ ልዑል ኣምላኽ ዘምልኹ። ሊቀ ካህን ኮይንካ እንታይ ክትገብር ኢኻ? ቀጥታ ሽዑ ንየሩሳሌም ዝነበረ ኢያሱ ከምዚ ዝብል ተዋሂብዎ ማለት እዩ። ስለዚ እቲ ናይ ምድላው ግዜ እንታይ እዩ ነይሩ? ነቲ ንዕኡ ዝምልከት ቦታ ቅድሚ ምእታዉ ክዳለዎ ዘለዎ እንታይ ገይሩ ማለት እዩ? በቲ ናይ እግዚኣብሔር ጸጋ እዩ። እዚ ሕጂ መልኣኽ መጺኡ ክኣልየልካ ከሎ፣ ሓይሊ ኣምላኽ መጺኡ ክኣልየልካ ከሎ፣ ደም የሱስ ብሓድሽ ኪዳኑ መጺኡ ክዳውንትኻ ቀይረልካ ከሎ እንታይ የዳልወካ ኣሎ ማለት እዩ? ንምንታይ የዳልወካ ኣሎ? ንቦታ የዳልወካ ኣሎ። ስለዚ ቦታ ክወሃበካ፣ ነቲ መጻኢ ናትካ ክትኣትዎ እንተኾይንካ ኣቐዲምካ እንታይ ክትዳለዎ ኣለካ ማለት እዩ። እዚ ኣብነት ናይ ዘካርያስ ዝወሰድናዮ ሓደ ነጥቢ ማለት እዩ። ካብዚ ተበጊስና እምበኣር ሓደ መጽሓፍ ናይ ርእስኻ ክትግንጽል ቁጽሪ 1 ዘድልየካ እንታይ እዩ? ብቕዓት እዩ ማለት እዩ። እንታይ ዘድልየካ? ብቕዓት የድልየካ። እቲ ካልኣይ ኣገዳሲ ነጥቢ ኣብ ማእኸል ናይዚ መጽሓፍ መጻኢ ናይ ምግንጻል ዝብል ሓሳብ ኣገዳሲ ነጥቢ ኸኣ እንታይ እዩ? መምርሒ ማለት እዩ። እዚ ካህን እዚ መምርሒ ዝቕበል ነይሩ። ናብ ብቕዓት ከምጽኦ እንታይ ይገብር ነይሩ? መምርሒ ይቕበል ነይሩ። ስለዚ ሓደ መጽሓፍ ዝግንጽል ሰብ ክልተ ክጥንቀቕ ኣለዎ። ቀዳማይ ብቕዓቱ፣ ካልኣይ ከኣ መምርሒ። ምክንያቱ ኣብ መንግስቲ ኣምላኽ ብመምርሒ ኢኻ ትፍተሽ ማለት እዩ። መምርሒ ዘይተፈጽም ተኾይንካ ካብ ምእዛዝ ስለ ትወጽእ ብቕዓት እዩ መጀመርታ ትሕተት። ብቕዓት ተልዩካ ኢኻ መምርሒ ክትቅበል ትኽእል ማለት እዩ። ብቕዓት ዘይብሉ መምርሒ ክቕበል ኣይክእልን እዩ። እቲ መምርሒ ንዕኡ እንታይ ኮይኑ ይስምዖ ማለት እዩ? ብቕዓት ስለ ዘይብሉ ትእዛዝ ኮይኑ ይስምዖ ማለት እዩ። ኣብቲ ናይ ምእዛዝ ዓለም የለን ማለት እዩ። ስለዚ መጻኢ ክትሕዝ እንድሕር ኮይንካ፣ ናትካ ብውልቅኻ ዝምልከተካ መጻኢ ክትከፍት ተኾይንካ፣ ብቕዓትን መምርሕን ናይ መንግስቲ ኣምላኽ ክርዳእካ ኣለዎ። ብቕዓትን መምርሕን ናይ መንግስቲ ኣምላኽ እንታይ ክገብረካ ኣለዎ? ክርዳእካ ኣለዎ። ኣብ ቅድሚ ኣምላኽ ብቑዕ ዝገብረካ ክርዳእካ ኣለዎ። ኣብ ቅድሚ ኣምላኽ መምርሒ ትቕበለሉ ኣገባብ ክርዳእካ ኣለዎ። በይንኻ ድማ ተፈቲሽካ ትወጸሉ ምስጢር ክርዳእካ ክኽእል ኣለዎ። ነዚ እንድሕር ዘይተረዲእካ፣ ኣብ ቅድሚ ኣምላኽ ሞገስ ክትረክብ፣ ንዝለዓለ መጽሓፍ ክግንጸለልካ ኣይከኣልን እዩ። ንኣምላኽ ከእምኖ ዝኽእል ወደ ሓደ የለን። በጃኻ ኣምላኽ ገለ ግበሮ ኢልካሲ ሓንቲ ክገብር ኣይክእልን። እግዚኣብሄር እንታይ ዝገብር? ንስኻ ኣብ ብቕዓት ክርእየካ ኣሎ። ነዚ እያሱ ካህን ረሲሑ ነይሩ፣ ክዳውንቲ ረሳሕ። ኣይረሳሕኹን፣ ኪድ ረሓቕ፣ እታ መልኣኽ ኢሉ ተትደፍኦ እንታይ ምኾነ? ኣብኣ ምረኸባ። ይእለ፣ ካልእ ኸኣ ድለ ማለት እዩ። ስለዚ ክኣልየልካ ከሎ እግዚኣብሄር ብዝተፈላለየ፣ ኣብዚ ብመልኣኽ ንሪኦ ኣለና። ኣብ እስራኤል ተሪኢኹሞ መጽሓፍ ነቢያት ብምሉኡ እንታይ እዩ? ኣፍ ኮይኖም ከም በዓል ኤርምያስ፣ እዚ ህዝቢ እዚ ኣይሰምዓካን እዩ፣ ግን ኣብ ኣፍካ ቃል ከቐምጥ እየ። ኬድካ እንታይ ግበር? ተዛረቦም። ተመለሱ በሎም። ተስተኻኸሉ፣ ተሰርዑ፣ መምርሒታተይ ይቀበሉ። ከምቲ ኣነ ዝደልዮ፣ ከም ልበይ እንታይ ይኾኑ? ይመላለሱ። ሓሳብ ርእሶምን ድሌቶምን ኣብ ምፍጻም እንታይ ክገብሩ የብሎምን? ክመላለሱ የብሎምን። ንኣምላኽ ከስምርዎ ኣለዎም ዝብል ሓሳብ ዝተፈላለየ ነቢያት ይለኣኽሎም ነይሩ። መልኣኽ ብለይቲ ክለኣኸልካ ክእል እዩ። ራእይ የርእየካ፣ ረሲሕካ ከም ዘለኻ ወይ ከም ዘይትእዘዝ ዘለኻ መልኣኽ ክነግረካ ክእል እዩ። ናይ ኣምላኽ ሰባት መጺኦም ከ እንታይ ክገብሩኻ ክእል እዮም? ክሕብሩኻ ክእል እዮም። እንታይ ክገብሩኻ? የዳልዉኻ ኣለዉ። ናብ ምንታይ? ናብ ብቕዓት ክትመጽእ። ናብ ብቕዓት ተዘይመጺኻ እንታይ ስለ ዘየለ? ለውጢ ስለ ዘየለ። መጽሓፍካ ክትግንጽሎ ኣይትኽእልን ኢኻ። መጻኢኻ መንግስቲ ኣምላኽ ዘማእከለ መጻኢ ክትኣቱ ኣይትኽእልን ኢኻ። ናትካ ከሎ እቲ መጽሓፍ ማለት እዩ። ካብዚ ምድሪ እዚ እውን ከይገንጸልካ ኢኻ ክትከይድ ትኽእል ኢኻ። ምኽንያቱ ካልእ መጽሓፍ ኢኻ ትግንጽል ዘለኻ። ካልእ ኣብ ዓለም ዘሎ ኢኻ ትግንጽል ዘለኻ። ወይ ዝተጋገየ፣ ዝተሰሓሐተ መምርሒ ናይ ካልእ እንታይ ትገብር? ተፈጽም ማለት። ንርእስኻ እንታይ ገበርካያ? ብትኽክል ንኣምላኽ ጥራይ ክትእዘዝ፣ ንኣምላኽ ጥራይ ከተፈጽም፣ ኣብ ኣምላኽ ጥራይ ብቕዕቲ ክትከውን እንታይ ገበርካያ? ኣይሓለኻያን። ጎይታ ይባረኽ። ስለዚ ነዚ እዩ ዘካርያስ 4 ሽዑ እንተርኢናዮ፣ እቲ ካልኣይ ነቲ ኣብቲ ዘመን እቲ ዝነበረ ናይ የሩሳሌም ጉዳይ ፕሮፌቲካሊ ኸዓ እዚ ክልቲኡ ቅብኣት ንክርስቶስ ዝትንቢ ሓሳብ እዩ ማለት እዩ። ኣብ ዘካርያስ ንረኽቦ ማለት እዩ። ክልቲኡ ቅብኣት ኣበይ ስለ ዝተገለጸ? ኣብ የሱስ ክርስቶስ ስለ ዝተገለጸ። ስለዚ ዘካርያስ ምዕራፍ 4 እውን ተሓሊፍና እንታይ ኢና ንርኢ ማለት እዩ? ካብ ፍቕዲ 1፣ እቲ ዝዛረበኒ ዝነበረ መልኣክ ከኣ ተመሊሱ ከምቲ ሰብ ካብ ድቃሱ ዝበራበር ኣበራበረኒ ይብል። እንታይ ትርኢ ኣለኻ ድማ በለኒ። ኣነ ኸኣ በልኩ፣ እንሆ ሓደ ቀዋሚ ቀንዴል፣ ኩልንትንኡ ወርቂ፣ ኣብ ርእሱ ኸኣ እንዳ ዘይቱን ኣብኡ እውን ሸውዓተ መብራህቲ ዘለዎ እርኢ ኣለኹ። ነተን ኣብ ርእሱ ዘለዋ መብራህታት ከኣ ሸውዓተ ሻምብቆ ኣለወን ኢሉ። ቀጺልኩም ኣንብብዎ። ኣብ 7 ገጸይ ክኸይድ እየ፣ 6ን 7ን። ሽዑ ንሱ መለሰ ኢሉ፣ እዚ እቲ ንዝሩባቤል ዝኸውን ቃል እግዚኣብሔር እዩ። እንታይ እዚ? መምርሒ እዩ። ንጉስ መምርሒ ከይተዋህበ እንታይ ኣይገብርን እዩ? ኣይሰርሕን እዩ። ክህነት ብቕዓት እዩ ዘድሊ፣ ዘዳሉ ማለት እዩ። ንግስነት ከ እንታይ እዩ ዝጽበ? መምርሒ እዩ ዝጽበ። ስለዚ እዚ ክልተ ብቕዓት ዘለዎ ሰብ እንታይ ዝገብር ማለት እዩ? ንመጻኢ ዝኣቱ። ክህነታዊ ብቕዓት ዘለዎን ንግስነታዊ ብቕዓት ዘለዎ። መምርሒ ቃል ኣብ ኣፉ ዝረኸቦ ኣይኮነን ዛረብ። እንታይ ደኣ? ቃል ንጉስ እንታይ ኣይከውንን እዩ? ኣይወድቕን እዩ። ካብ ኣምላኽ ቃል ከይመጸ እንታይ ኣይከውንን እዩ? ኣይዛረብን እዩ። ካብ እግዚኣብሔር ዝወጸሉ ቃል እንታይ ይገብር ማለት እዩ? ሽዑ እንታይ ይብል? ኣብቲ ቃል እንተ ተሪኢኹሞ፣ ኣታ ዓብዪ ከረን እንታይ ክትከውን ኢኻ? ጎልጎል ክትከውን ኢኻ። ምኽንያቱ መምርሒ ቃል ተዋሂቡካ እዩ። ካብ መን? ካብ እግዚኣብሔር። እንታይ ሒዙ ዝወፀ? ንግስነታዊ ቅብኣት ሒዙ ዝወፀ። ከረን ዘፍርስ ማለት እዩ። ነገስታት ዘልዕል ማለት እዩ። ናይ ጸላኢ ምኽሪ ዘፍርስ ማለት እዩ። ምኽንያቱ ብቕዓት ብክህንነት ተዳልዩ ናይ ንግስነታዊ ቅብኣትካ እንታይ ይገብር? ብስልጣን ወፂኡ የፍርስ ማለት እዩ። ካብ እግዚኣብሔር ቃል እንታይ ወፂኡ? መምርሒ ወፂኡ። ስለዚ ሓደ ሰብ ኣቐዲሙ ክዳለዎ ዘለዎ ቃል እግዚኣብሔር መምርሒ ከይወፀሉ ከሎ ክዳለዎ ዘለዎ ክህንነታዊ ብቕዓት እዩ። ክህንነታዊ ብቕዓት ተዘይተዳልዩ ናበይ ስለ ዘይከይድ? ናብቲ መምርሒ ቃል ኣይወፃሉን እዩ። ካብ እግዚኣብሔር ይገንፅል። እታ ዝሩባቤል እታ ብኢዱ ዝሰረታ ቤት ብኢዱ ከዓ እንታይ ክገብራ እዩ? ክፍፅማ እዩ ዝብል መምርሒ ወሃበካ። ምኽንያቱ እንታይ ስለ ዝኾነ? እግዚኣብሔር ድሮ ሰሚሩካ ኣሎ። እታ ጀመርካያ እንታይ ክትገብራ ኢኻ? ክትፍፅማ ኢኻ። ምኽንያቱ እቲ ቅብኣት እንታይ ክገብር እዩ? ብኣኻ ሓሊፉ ከፈፅም እዩ ማለት እዩ። ጎይታ ዝሃበካ ከተፈፅም ኢኻ ማለት እዩ። ስለዚ እግዚኣብሔር ዝደልዮ ቁመና ኣምፂኻ ኣለኻ ማለት እዩ። እግዚኣብሔር ዝደልዮ ውክልና ክወሃበካ ክእል እዩ። ብትኽክል እቲ ንዓኻ ዝተዋህበካ ኣብ ባይታ እንታይ ጌርካ ኣለኻ? ኣብዚ ቤት ወይ ኣብዚ ቦታ እዚ። ሕጂ እቲ ሽግር ኣብቲ ግዝኣት ናይ ኣምላኽ ኣይኮነን። ሪያሊቲ፣ ክውንነት፣ እቲ ኣብ ኣምላኽ ዘሎ ቦታ ኣብዚ ምድሪ እዚ ከተግህዶ እዩ። እቲ ብክርስቶስ ዝተቐመጥካዮ ኣብዚ ምድሪ እዚ ግን እንታይ ክትገብሮ? ብክውንነት፣ ብሪያሊቲ፣ ብዝጭበጥ መንገዲ እንታይ ክትገብሮ? ከምቲ ኣብ መንፈስ ኣብዚ ክትገልጾ። ኣብዚ እንታይ ክትገብሮ? ክትገልጾ። ጎይታ ይባረኽ። ነጣውም ዘለኹም በልዎ። ሎሚ በልዎ። ብቕዓትን በልዎ። መምርሕን ዝሓዝካ ውሉድ ኣምላኽ ኮይንካ ኣብ 2025 መጽሓፍ ናይ መጻኢኻ ክትግንጽል ኢኻ በልዎ። ሓድሽ ክትግንጽል ኢኻ በልዎ። ናይ ዓሚ ዘይኮነ በልዎ። ናይ ዝሓለፈ ዓመታት ዘይኮነ ሓድሽ መጽሓፍ ክትግንጽል ኢኻ በልዎ። ሓድሽ ዘሰንብድ በልዎ። ክብሪ ዘለዎ በልዎ። ሓይሊ ዘለዎ በልዎ። ዝጥሕስ በልዎ። ደው ዘይብል በልዎ። ክትከፍት ኢኻ በልዎ። ክትግንጽል ኢኻ በልዎ። እስኪ ዝኣመነ እንተልዩ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ እዚ እንድሕር ኮይኑ እቲ ምስጢር ኣብ ካልኣይ ነጥቢ፣ ብዙሕ ግዜ ሰብ 10 ዓመት፣ 20 ዓመት፣ 1 ዓመት፣ 2 ዓመት ገይሩ ከምቲ ዝድለ ኣይፈጸመን፣ ከምቲ ዝድለ ኣይሰጎመን፣ ከምቲ ዝድለ ኣይፈጸመን። ንምንታይ ዝብል ሕቶ ሓደ ሕቶ ክትሓትት ኣለኻ ማለት እዩ። መጻኢኻ ኣበይ ተታሒዙ ኣሎ ክትፍትሽ ኣለካ ማለት እዩ። ስለዚ እቲ ምስጢር ጀነራል እየ ሂበኩም። እታ ርእስቲ ሓደ መጻኢ ዝኸፍት ሰብ ኣትሊስት ኣብ ክልቲኡ እንታይ ክኸውን ኣለዎ? እዚ ነገር እዚ ብቑዕነቱን መምርሒኡን እንታይ ክገብር ኣለዎ? ከነጽር ኣለዎ። እቲ ቀጺሉ ግን መጻኢ ኣይተኸፍተን። ኩሉ ሻብ ሓደ ዓይነት እዩ። ስለዚ መጻኢኻ ኣበይ ተታሒዙ ኣሎ ክትፍትሽ ኣለካ። መጻኢ ሰብ ኣብ ሰለስተ ይተሓዝ፣ ወይ ኣብ ስግኡ እዩ ዝተሓዝ፣ ወይ ኣብ ነፍሱ እዩ ዝተሓዝ፣ ወይ ከዓ ኣብ መንፈስ እዩ ዝተሓዝ። እንታይ ማለት እዩ? ምክንያቱ ሰብ ኣብ ሰለስተ ቦታ ይርከብ፣ ኣብ ስጋ፣ ኣብ መንፈስ፣ ኣብ ኣእምሮ። ስለዚ ነዚ ብኣገላልጻ፣ ደጋዊ ኣገላልጻ በቲ ንኣዳም ተዋህቦ ቦታ ተርኢናዮ፣ ገሊኡ ኣብ ምድሪ፣ ገሊኡ ኣብ ማያት፣ ገሊኡ ኣብ ሰማያት እዩ ተታሒዙ ዘሎ ማለት እዩ። ስለዚ እዚ ማለት ከ እንታይ ማለት እዩ? በቲ መንፈሳዊ ኣገላልጻ ኣብ ሰማያት፣ ኣብ ምድሪ፣ ኣብ ማያት፣ ምስቲ ምስ ስጋን ነፍስን መንፈስን ናይ ሰብ እንታይ ዝገብር እዩ? ዝተሓሓዝ እዩ ማለት እዩ። ስጋኻ ሓመድ ስለ ዝኾነ መን እዩ ዝደልዮ? ምድሪ እዩ ዝደልዮ። ስለዚ ናይ ምድሪ ዘሎ ምንቅስቃሳት ናይ መናፍስቲ ኣብ ምድሪ ዘለዉ ንመን እዮም ዝደልዩ? ንስጋኻ እዮም ዝደልዩ ማለት። ንተመን እንታይ ኢልዎ? ሓመድ ክትበልዕ ኢኻ ኢልዎ። ሓመድ ማለት እንታይ ማለት እዩ? ስጋ ሰብ ማለት እዩ። እግዚኣብሔር ይባረኽ። ስለዚ መጻኢኻ ኣበይ ተታሒዙ ኣሎ? ገሊኡ ሰብ ስግኡ ትሑዝ እዩ። ብሕማም ድዩ? ብካንሰር ድዩ? ብዝተፈላለየ ማእሰርቲ እንታይ ኮይኑ እዩ? ስግኡ ተታሒዙ እዩ። ስለዚ ጥዕና እንተዘይብሉ ከዓ መጻኢ ክኣቱ ኣይክእልን እዩ። ገሊኡ ኣብ ማያት ተታሒዙ እዩ። ኣብቲ ኢማጂኔሽን ናቱ፣ ኣብቲ ውሽጣዊ ነርቭስ ኢማጂኔሽን ናቱ ኣበይ ተታሒዙ እዩ? ኣብ ማያት ተታሒዙ ኣሎ። ስለዚ ከምቲ ግቡእ ክርስቶስ ዝሃቦ ንኸይገዝእ እንታይ ኮይኑ ኣሎ ማለት እዩ? ብብዙሕ መንገዲ እዚ ዝብለኩም ዘለኹ፣ ንምንታይ እዚ ምስጢር ዝገልጸልኩም ዘለኹ፣ ኣብቲ ዝነበረ ቅብኣት ናይ ኣቐዲመ ዝበልክዎ፣ ነቲ ክልቲኡ ቦታታት ብትኽክል ኣብዚ ባይታ እዚ ዘረባ ዘይኮነ፣ 10 ዓመት ኣማኒ ኮይንካ ለውጢ ዘይብልካ፣ 5 ዓመት ሓንቲ ትካል ዘይሓዝካ፣ መጻኢኻ ኣበይ ዘይፈለጥካ እንተሊኻ፣ መጻኢ ኣበይ ተታሒዙ ኣሎ? ምድሪ ኣሜን እንዳበልካ ነቐኒቀያ ሓንቲ ዘይክፈተልዩ፣ something is wrong። ኣበይ ተታሒዙ ኣሎ መጻኢ? ገሊኡ ምሉእ ለይቲ ብሕልሚ እንዳተባራበረ ምስ እንስሳታት ክቃለስ፣ ጸወታ ኣይኮነን። ሕዞ ሒዞምኻ ኣለዉ ማለት እዩ፣ ጸወታ ኣይኮነን። ስለዚ ንኸይትሓልፍ፣ ምኽንያቱ መጻኢ ናይ መንግስቲ ኣምላኽ ክገልጽ ዝኽእል ንስኻ ጥራይ ኢኻ። ኣባኻ ዝተቐመጠ መጻኢ ክግንጽል ዝኽእል መን ጥራይ? ንስኺ ወይ ንስኻ ጥራይ ኢኻ። ውሉድ ኣምላኽ ንስኻ ኢኻ። ስለዚ ኣቐዲሙ ኣብ ቤትካ በዚ ዝተታሕዘ ኣይትሓልፍን ኢኻ፣ ኣብ መጻኢኻ ኣይትኣትውን ኢኻ፣ ኣብ ዝብቅዕ ዝብል መንፈስ ድሮ ገሊኡ ነፍሲ ወይ ኣእምሮ፣ ኢማጂኔሽን ናቱ፣ ናይ ሓበሬታ ዓቕሙ፣ ናይ ፍልጠቱ ዓቕሙ እንታይ ኮይኑ እዩ? ይውሰድ ማለት እዩ። ንዓባ መጽሓፍ ሕዛ እንተበልካ ክሕዝ ኣይክእልን። ስለዚ ኣእምሮ ተወሲዱ ደኣ እንታይ እሞ ክገብር ኣብዚ ምድሪ? ከምዚ ትርእይዎ ኢኹም፣ እስካል ኣለዎ፣ ዓጽሚ ኣለዎ፣ ከም ሰብ እዩ ክትርእይዎ ከለዎ። ግን ክልተ ሸምዲድካ ሕዝ ተኢልካ ኣይሕዝን እዩ። ስለዚ መጻኢኡ ኣበይ ተታሒዙ ኣሎ? ኣብ ኣእምሮ ተታሒዙ ኣሎ። ሓደ ሓው ነዊሕ ይገብር እንታይ ኢልኒ? ኣፖስትል፣ በቃ ሓደ ነገር ከካፍለካ። ለይቲ ሙሉእ ኣንቢበ ሓንቲ ጥቕሲ ይሕዝን ኢልኒ። ካብኡ ንኔው ኣነ ነዊሕ ገይረ እዚ ነገር እዚ ካብ ትንክፎ፣ ካብ 2017። ዋ፣ ለይቲ ሙሉእ ኣንቢብካስ ሓንቲ ጥቕሲ እንታይ ትገብርን? ኣይትሕዝን። መሓዝ እውን ኣይኮንኩን ዝብል ዘለኹ። ወላ እውን ንኽዝክሮስ እንታይ ይኸውን? ይሽገር። ኣይዝክሮን። ኦኬ፣ እሞ ኣእምሮኻ ተወሲዱ ኣሎ። ምሳኻ ዘሎ ሓንጎል እዩ። እቲ ንዋት ግን እንታይ ገይርዎ ኣሎ? ሃይጃክ ኮይኑ ኣሎ። ስለዚ ኣበይ ተወሲዱ ኣሎ? ኣብ ሰማያት ተወሲዱ ኣሎ። ስለዚ ካብኡ ዝመልሰልካ ክትደሊ ኢኻ ማለት እዩ። እዚ ኸዓ እንታይ? ብስም የሱስ ኢልና ክንመልሶ ኢና። ብስም የሱስ ኢለ ጸልየሉ፣ ጸልየሉ። ዝገርም እዩ። ንመጀመርታ ግዜ እንታይ ኮይኑ? መጽሓፍ ቅዱስ ከም ማይ ክተሓዘሉ ጀሚሩ ማለት እዩ። ንኣብነት ከረዳእ፣ ምኽንያቱ እቲ ተርሚ ኣበይ ናይ ተታሒዙ ዝብለና ዘሎ ከይትብሉ፣ ብኣብነት እየ ከብርሃልኩም ደልየ። ኢየሱስ ጌታ ነው። እግዚኣብሔር ይባረክ። እስኪ ኢየሱስ ጌታ ይበሉ። እግዚኣብሔር ሓይለ ይበሉ። ሎሚ ኣብ ዝተታሕዘ ቦታ በሉ እስኪ። ሎማዓንቲ በሉ። ብስም የሱስ በሉ። ካብ ማያት በሉ፣ ካብ ማያት፣ ካብ ምድሪ፣ ካብ ሰማያት ናተይ ዘበለ ሎማዓንቲ ብስም የሱስ ክመልሶ እየ በሉ እስኪ። ብስም የሱስ ክመልሶ እየ በሉ። ብስም የሱስ ክመልሶ እየ በሉ። ኣይትሕዘንን ኢኻ በሉ። ኣይትሕዘንን ኢኻ በሉ። ገሊኡ ለይቲ ሙሉእ ተመን ከጓጓ ይሓድር ይብል፣ ለይቲ ሙሉእ ማለት እዩ። ገሊኡ ድቢ ከጓዮ ይሓድር። ስለዚ መጻኢኻ ምስ መን ኣሎ ማለት እዩ? ምስ ጠንቆልቲ ኣሎ ማለት እዩ። እንታይ ገብርዎ ኣለዉ? ይሕዙኻ ኣለዉ፣ ይደግሙልካ ኣለዉ፣ ኣብቲ ዓሌት ኣሎ ማለት እዩ። መጻኢ ናይቲ ስድራ ቤት እንታይ ገይሮም ኣለዉ ማለት እዩ? ተቋጻጺሮም ኣለዉ ማለት እዩ። ሕጂ ንዓኹም ክነግረኩም ከለኹ እንታይ ማለት እዩ? ካባኹም ሓሊፍኩም ዝስራሕ ዝምለስ ዓቕሚ ኣሎ ማለት እዩ። ገዛና ደኣ እዚ ከምዚ ኣይኮነን። ስቕ ኢሉ ዝነድድ፣ ስቕ ኢሉ ዝወድቕ፣ ስቕ ኢሉ ዝበላሾ፣ ስቕ ኢሉ ዝሓምም፣ ካንሰር ዝሕዞ ገለ ሳምቲንግ ኣብኡ እንታይ ዝኾነ ኣሎ? ናይ ጸልማት ካብ ማያት ወይ ካብ ሰማያት ወይ ካብ ምድሪ እንታይ ዝገበረ ኣሎ ማለት እዩ? ዝሓዘ መንፈስ ኣሎ ማለት እዩ። ስለዚ ነዚ ክትመልሶ ኣለካ፣ ሓራ ከተውፅኦ ኣለካ። ስድራ ቤት ሙሉእ እንዳተሳቐየ ንስኻ በቃ ወላ ሓደ የለን ትብል ተሊኻ ወላ ሓንቲ ክትሰርሕ ኣይደለኻን ማለት እዩ። That's why ዝሓዝዎ እንታይ ዘይከውን ዘይቀውም። ስለዚ መጻኢኻ ይሕባኣካ እዩ፣ መጻኢኻ ይኽልከለካ እዩ፣ መጻኢኻ ይተሓዘካ እዩ። ይኽልከለካ፣ በቃ ምእታው ትስኣን። ክትመልሶ ኣይትኽእልን። ስለዚ መጻኢ ንምእታው ስለዚ እንታይ ይሓትት እዩ? ብቕዓት ይሓትት እዩ ማለት እዩ። እዚ ብቕዓት እዚ ኸዓ፣ እዚ ሕጂ ዝህበኩም ዘለኹ ምርዳእ መጀመርታ ማለት እዩ። ኣብ ምርዳእ ምስ ኣተኻ ኢኻ እንታይ ትረክብ? ብቕዓት ትረክብ። ቅድሚ ናብ ምርዳእ ምስ ኣተኻ ግን ከምቲ እያሱ ክህንነታዊ ሓይልኻ ግን ክብርትዕ ኣለዎ፣ ምድላው ስለ ዝኾነ። ብቕዓት ከይሓዝካ መንፈሳዊ ዓለም ታኽ ስለ ዘይትገብሮ ክሰጉጋ ኣይትኽእልን ኢኻ፣ ይስሕቁኻ። ክዳንካ እኮ ምሳና እዩ ዘሎ ይብሉኻ። ክዳንካስ ምስ መን ኣሎ? ምሳና ኣሎ። ረሳሕ ክዳንካሲ ምሳና ተመዝጊቡ እዩ። ስለዚ እንታይ ክትገብር ኣይትኽእልን ኢኻ? ክሌም ክትገብር፣ ኣዊጅካ ክትመልሶ ኣይትኽእልን ኢኻ። ስለዚ እንታይ ክርእዩ ኣለዎም ማለት እዩ? እቲ ልብሲ ናይ ክርስቶስ ኣባኻ እንታይ ክርእይዎ ኣለዎ? ክርእይዎ ኣለዎ። ብድድ ኢሉ በቲ ሓድሽ ሰብ ልብስኻ ክርእይዎ ምን ጀመሩ፣ ሻይን ክኸውን ኣለዎ። ክደግሖም ክኽእል ኣለዎ። ስለዚ ሽዑ ኢኻ ትመልሶ ማለት እዩ። ኣምጻዮ። መጻኢኻ ንኽትኣቱ መጽሓፍ ክትግንጽል ትኽእል ኢኻ ማለት እዩ። እግዚኣብሔር ይባረክ። ነጣኹም ዘለኹም በልዎ፣ ካብዚ ሰዓት ጀሚርካ በልዎ፣ መጻኢኻ ንምእታው በልዎ፣ ዝሕዘካ ዘበለ ኩሉ ሎማዓንቲ ክትመልሶ ኢኻ በልዎ። ኣብ 2025 ብትኽክል በልዎ፣ ክትኣቱ ኢኻ በልዎ፣ ክትኣቱ ኢኻ በልዎ። ስለዚ ኣበይ ተታሒዙ ኣሎ በልዎ። ኣብ ስጋኻ ድዩ ተታሒዙ? ኣብ ኣእምሮኻ ድዩ ተታሒዙ? ኣብ መንፈስ ድዩ ተታሒዙ? ስለዚ ኣብ ስጋኻ ክብል ከለኹ ብዝተፈላለየ ሲክነስ፣ ብዝተፈላለየ ድኻማት ኣብ ስጋ ሓደ፣ ኣብ ኣእምሮኻ ከምቲ ዝበልኩኹም ነቲ ናትካ ሜሞሪ፣ ናትካ ናይ ምዝካር ብቕዓት፣ ናይ ምሓዝ ብቕዓት ዝወሰደ እዚ። እቲ ካልኣይ ከዓ ብመንፈስ ተኾይኑ ተታሒዙ ዘሎ ከዓ ኣብ ለይቲ ድቃስ የብልካን። ስለዚ ብዝተፈላለየ እንስሳታት፣ ብዝተፈላለየ ናይ ፍርሒ መንፈስ እንታይ ዝገብር እዩ? ኣብ ለይቲ ከዓ እንታይ ዝገብር እዮም? ናባኻ ዝመፁ እዮም ማለት እዩ። ስለዚ ኣብ ሰማያት ተታሕዘካ፣ ኣብ ማያት ተታሕዘካ፣ ኣብ ምድሪ ዝተታሕዘካ ብትኽክል ክተውፅኦ ተኾይንካ እንታይ ማለት እዩ? ኣበየናይ እዚ ስጋ፣ ነፍሲ፣ መንፈስ ዝብሎ ዘለኹ እቲ ምልክት ኣብኡ ስለ ዝግለጽ እዩ። ኣብ ስጋኻ ግለጽ፣ ኣብ ኣእምሮኻ ግለጽ፣ ኣብ መንፈስ ምስ ደቀስካ እንታይ ይኸውን? ይግለጽ። ስለዚ ኣብዚ ሰለስቲኡ ስፍራ ምልክታት ኣለዎ ማለት እዩ። ዛስ ዋይ እኮ ጳውሎስ ቅልስናስ እንታይ ኢሉ? ኣብ ሰማያት እዩ ኢሉ። የሱስ ክርስቶስ ከዓ ኣብ ሉቃስ እንታይ ኢሉና? ተመንን ዕንቅሪቢትን ክትረግጾ እንታይ? ስልጣን። ተመንን ዕንቅሪቢትን ኣበይ እዮም ዘለዉ? ኣብ ምድሪ እዮም ዘለዉ። ተመንን ዕንቅሪቢትን ኣበይ ኣለዉ? ኣብ ምድሪ ኣለዉ። ጳውሎስ ከዓ እንታይ ኣምፅኡ? ሰማያት ኣምፅኡ። ሕልቅነትን ስልጣናትን ርኹሳት መናፍስቲ ኣበይ ዘለዉ? ኣብ ሰማያት። ኣብ መንፈሳዊ ዓለም ከዓ እንታይ ኣሎ ኢልዎ? ካልእ ቅልስ ኣሎ ንዓኻ ዝቆፃፀረካ። ከተማ ዝቆፃፀር፣ ትካል ዝቆፃፀር፣ በረኸት ዝቆፃፀር። ኣብ ራእይ ዮሃንስ 12 ከዓ ከምኡ ኢሉ፣ እቲ ገበል ካብ ሰማያት ምስ ወደቐ፣ ወይለኹም ኣብ ባሕርን ኣብ ምድርን ዘለኹም ይብል። ኣበይ? ኣብ ባሕርን ኣብ ምድርን። ናይ ማያት ቅልስ ማለት እዩ። ስለዚ እዚ ምስጢር እዚ ኣባና ብምንታይ ይግንጸል ማለት እዩ? በዚ ዝብለኩም ምልክታት ክግንጸል እዩ። እቲ ምልክታት ናይ ማይ ስፔሻሊ ብማሪን ስፒሪት ዝፍለጥ ብናይ ማይ መናፍስቲ ኣብዚ ዝቕጽል መጻኢ ንኸይትኣቱ እንታይ ዝገብሩኻ እዮም? ኣይትሓልፍን ኢኻ እዮም ዝብሉኻ። ዝገርመኩም እዩ፣ ስቕ ኢሉ ኣይኮነን ሰብ ምቕጻል ዝስእን። ነጣኹም ዘለኹም በልዎ፣ ኣይትተዓሻሹ፣ ስቕ ኢልካ ኣይኮንካን ምቕጻል ትስእን ዘለኻ በልዎ። እንታይ ኾንካ ሚልዮነር ዘይትኸውን በልዎ፣ ሰራሕተኛ እንተኾይኑ ማለት እዩ። እንታይ ኾንካ ቸርችታት ዘየብዛሕካዮ? እንታይ ኾንካ ትካላት ዘየብዛሕካ? እንታይ ኮይኑ ሰብስ ኩሉ ብፍቕሪ ዘይነብር? ጽቡቕካ ዘይፈቱ ኣሎ። እዚ ማለት እንታይ ማለት እዩ? ንስኻ ባዕልኻ ተዘይመሊስካዮ ድሮ ዝተታሕዘ ስፍራታት ኣሎ። ዝተታሕዘ። ሕጂ ንዓና እንታይ ተዋሂብና ዘሎ? ጸጋ እዩ ተዋሂብና። ንምንታይ? ካብ ጎይታ ብነጻ ምስ ተወለድና ተመሊስና ምግላጽ ደቂ ኣምላኽ ዝብል ኣሎ። ንሕና ብብቕዓት ምስ ወጸና ኢና እንታይ ንገብሮ? ንመልሶ ማለት እዩ። ብብቕዓት ተዘይወጺኻ ክትመልሶ ኣይትኽእልን ኢኻ። ብብቕዓት ዝጠፍኣካ ክትመልስ ኣለካ። እንድሕሪ ብብቕዓት ዘይሒዝካዮ እንታይ ክትገብሮ ኣይትኽእልን ኢኻ? ኣይትኸፍትን ኢኻ። ሲዝን ናትካ ኣይትኸፍትን ኢኻ። ወቕቲ ናትካ ክትከፍቶ ኣይትኽእልን ኢኻ። ወቕትኻ ክትከፍት እንታይ ይሓትት ማለት እዩ? ብቕዓት ይሓትት። ትኽክል ኣምላኽ ዝሰመሮ ብቕዓት፣ ትኽክል ኣምላኽ ዝደለዮ ወቕቲ ክትከፍት ብቕዓት ይሓትት። ነጣኹም ዘለኹም በሎ፣ ወቕትኻ ክትከፍት በልዎ፣ ብቕዓት ይሓትት። ሓንቲ ሓፍቲ እንድሕር ብጎይታ ክትምርዖ ከም ዘለዋ፣ ምኽንያቱ ቃል ኣምላኽ እንታይ ዝብል መምርሒ እዩ። ኣማኒ ምስ ዘይኣማኒ ክቑርን የብሉን ይብል። ኣማኒ ምስ ዘይኣማኒ ርክብ የብሉን። ስለዚ ወይ ወዲ ወይ ጓል ንኣማኒ ምምርዓው ወይ ድማ ናብ ኣማኒ ንኸይኣቱ ዝተፈጥረሉ ምኽሪ ናይ ጸላኢ ናበይ የእትዎ? ናብ ዘይኣማኒ የእትዎ። ስቕ ኢሉ ናብ ዘይኣማኒ ኣትዩ። ቅልስ እዩ በልዎ። ስለምንታይ? ወቕቲ ከይኣቱ ከልኪልዎ ማለት እዩ። ኣይኣተወን እኮ ዘሎ። በቲ ናይ እግዚኣብሔር መንግስትስ ተመርዒ እዩ ደኣ ሰብ ዝርእዮ እምበሪ፣ ብትኽክል በቲ ናይ እግዚኣብሔር መንግስቲ ግን እንታይ ኣይኮነን? ኣብ ትኽክል መጽሓፍ ኣይገንጸለን። ትኽክል መጽሓፍ ኣይገንጸለን። ዝተጋገየ መጽሓፍ እዩ ገንጺሉ፣ ብዓለም ዘሎ መጽሓፍ እዩ ገንጺሉ፣ ከም ቀደሙ እዩ ገንጺሉ ማለት። ስለዚ ወቕቲ ክትከፍት ከለኻ ንዓኻ ዝምልከት ፐርሰናል ይኹን፣ ንዓኻ ዝምልከት መጽሓፍ ይኹን፣ ንዓኻ ዝምልከት ማንኛው ኣርእስቲ ብትኽክል ከምቲ ናይ ኣምላኽ መንግስቲ ክትከፍቶ ተኾይንካ እንታይ ይሓተካ እዩ? ብቕዓት ይሓተካ እዩ። ናይ እግዚኣብሔር ዝኾነ ሓይሊ ይሓተካ እዩ። ምኽንያቱ ንናይ ኣምላኽ ሕጊ ከተፈጽም ዝደልየካ ወላ ሓደ የለን። ካብ ማያት ይኣብዩ፣ ካብ ምድሪ ይኽልክሉኻ፣ ካብ ሰማያት ይኽልክሉኻ። ስለዚ ኣብ ሰባት ኣትዮም ከ እንታይ ይገብሩኻ ማለት እዩ? ይዓግቱኻ ማለት እዩ። ምኽንያቱ ሕጊ ኣምላኽ ከተፈጽም ኣይደልዩኻን እዮም። ወቕቲ ናይ ኣምላኽ ክትከፍት ኣይደልዩኻን እዮም። ስለዚ በዚ መንገዲ እዚ ኣበይ ተታሒዙ ዘሎ መጻኢኻ ክትፈልጦ ኣለካ። ስለዚ ንኣብነት ሓደ ኣማኒ፣ ኣነ ድልዱል ኣማኒ ወይ ደሓን ዝኾነ ኣማኒ ወይ ሓፍቲ ወይ ወዲ ምስ ዘይከውን ዓለማዊ ኣተሓሕዛ ዘለዎ ሰብ ቀጻሊ ትመላለስ ተልያ፣ ካብ ውንኣ ድያ ወላስ ካብ ምትሓዝ እዩ ክትፈልጦ ኣለካ ማለት እዩ። ካብ ፈቓዳ ከም ዘይኮነ ከረጋግጸልካ ትፈቱ ማለት እዩ። ዋይ ካብ ማሪን እዩ ዝሕዛ ዘሎ ማለት እዩ። ካብ ማያት ዝወፀ መንፈስ እንታይ ዝገብራ ዘሎ? ዝሕዛ ዘሎ ወይ ዝሕዞ ዘሎ ማለት እዩ። ጥዑይ ኣይኮነን ዘሎ ማለት እዩ። ብኻልእ ኣዘራርባ ንሱ ትሒዝዎ ዘሎ መንፈስ ከስሕቶ እዩ፣ ናብ ካልእ ክመርሖ እዩ። እቲ ጌጋ ኩሉ ምኽንያት ኣለዎ በልዎ። ባዶ ቦታ ዝበሃል የለን። ካብ ዝኾነ ዝተለኣኸልካ ኣሎ ማለት እዩ። ጥዑይ ኣይኮነን። ስቕ ኢልካ እዚ ኖርማል እዩ ገለ ከይትብሉ፣ ጥዑይ ኣይኮነን፣ ጥዕና ኣይኮነን። መንፈሳዊ ጥዕና ዝጎደሎ እዩ። ስለዚ ብትኽክል ብቕዓትን እንታይ ይሓትትን ኣገዳሲ ዝኾነ ምጥንቃቕ ይሓትት ማለት እዩ። ስለዚ 2025 መጻኢኻ ኣብ 2020 ክትኣቱ፣ 25 ክትኣቱ ክትጥንቀቖ ዘለካ እምበኣር እንታይ ማለት እዩ? ኣገዳሲ ዝኾኑ እዞም ዝብለኩም ዘለኹ ኣርእስታት ወሰንቲ እዮም። ንኣብነት ኣብ ዘፍጥረት 49 ፍቕዲ 1 ያዕቆብ ኣብ ደቁ ክንበ ከሎ ረኣይዎ። ንምንታይ ተነቢዩ ዝብል ሓሳብ ከተስተውዕልዎ ኣለኩም። ያዕቆብ ንደቁ ጸዊዑ፣ "በተን ዳሕሮት መዓልታት ዝረኽበኩም ክነግረኩምስ ተኣከቡ" በሎም ይብል። ዘፍጥረት እንታይ? 49:1። ጌና ንደቁ በተን ዳሕሮት መዓልታት ዝረኽበኩም ክነግረኩም ተኣከቡ። መጽሓፍ እዩ ዝግንጽለሎም ዘሎ። ካብ መን እዩ ዝግንጽለሎም ዘሎ? ካብ ኣምላኽ እዩ ዝግንጽለሎም። ንሱ እንታይ? ነቢ ናይ ኣምላኽ እዩ። ናይ እግዚኣብሔር ሰብ እዩ ያዕቆብ። ኣቦኦም እዩ። ኣብታ ምድሪ እቲኣ ብዘይካ ያዕቆብ ሽዑኡ ደቁን ናይ ኣምላኽ ህዝቢ የለን። ንሶም እዮም ናይ ኣምላኽ ህዝቢ። ንደቁ ዝተነበየሎም ኣውራይዎ ድኽመቶምን ወይ ከዓ ሓያል ጎድኖምን ይሁዳ፣ ዮሴፍ ክብል ከሎ ነናቶም ሂብዎም ኣሎ። እንታይ ሂብዎም ኣሎ? መጽሓፍ ሂብዎም ኣሎ። ንሶም ኣብ ናቶም ነገደ፣ ንሶም ኣብ ናቶም ዘበን እንታይ ክኾኑ ክረኽቦም ዝኽእል ነገር እንታይ ገይሩ ማለት እዩ? ያዕቆብ ኣቐሚጡ ማለት እዩ። ስለዚ ነዚ ነገር እዚ ተጠንቂቖም ሒዞም ንመጻኢኦም ከበላሹ ዝመጽእ፣ ንመጻኢኦም ክሰርቕ፣ ሃይጃክ ክገብር ዝመጽእ እንተዘይተኸላኺሎም እንታይ እዮም ዝኾኑ ማለት እዩ? ኣብ ዘይመጻኢኦም እዮም ዝኣትዉ ማለት እዩ። ከምዚ ሕጂ ዘጋጥም ናይ ኣመንቲ ማለት እዩ። መጻኢኻ ተዘይተቓሊስካሉ በልዎ፣ ኣብ ዘይመጻኢኻ ትኣቱ ኢኻ በልዎ። ናትካ ዘይኮነ መጻኢ ትኣቱ። ዝተነበየልካ በዚ፣ ንስኻ ኸኣ በዚ። ዋይ፣ ኣብ ዘፍጥረት 37 ዮሴፍ ስለ መጻኢ ሕልሚ ርእዩ። ስለ መጻኢ እንታይ ርእዩ? ሕልሚ ርእዩ። ኣቦይን የሕዋታይን ክሰግዱለይስ ርእየኩም ኢሎም። ምኽንያቱ ዮሴፍ ኣበይ ርእይዎ? ኣብ ሰማያት ይርእይዎ። ኣብ መንፈሳዊ ዓለም ይርእይዎ። ትኽክል ዮሴፍ ርእዩ ማለት እዩ። ስለዚ ኣቦይ፣ ኣታ ቆልዓ ኢሎሞ፣ ገኒሖሞ፣ ግን ኣብኡ ጠጠው ኣይበሎን። መጻኢኡ ከዕንዎ ጸላኢ ካብ ኣሕዋት ጀሚሩ እንታይ ገይሩ ማለት እዩ? ተንሲኡ። ተንሲኡ። እንታይ ክገብሮ? ካብ መጻኢኡ ክኣልዮ። ካብቲ እግዚኣብሔር ስለ መጻኢ ዝተነበየሉ ትንቢት፣ ካብቲ እግዚኣብሔር ስለ መጻኢ ዝበሎ እዚ ሰብ እዚ እንታይ ኮይኑ ማለት እዩ? ብትኽክል ነቲ መጻኢኡ እንታይ ገይርዎ? ሒዝዎ። ኣብ ቅድሚ ኣምላኽ ተመላሊሱ። ነቲ ዝረኣዮ ሕልሚ ኣብ ኣካል ኣልቢስዎ። ካብ እግዚኣብሔር ግን ናይ ንግስነት መምርሒ ክወጽእ ነይርዎ። ብመን ወጺኡ? ንፈርዖን ንሓጺር ግዜ እግዚኣብሔር እንታይ ገይርዎ? ነቢ ቀይርዎ ኢሉ መጺኡ። ካባኻ ንላዕሊ ንግብጺ ኣብዛ ሰዓት እዚኣ ክመርሓ ዝኽእል የለን ኢልዎ። ፈርዖን ድዩ ተነቢዩ? ኣይኮነን። መንፈስ እግዚኣብሔር ኣብ ፈርዖን መጺኡ። ንኣፉ ክፍት ኣቢልዎ። እግዚኣብሔር ከኣ ተዛሪቡ ማለት እዩ። ኢየሱስ ጌታ ነው። ሎማዓንቲ እግዚኣብሔር፣ ሃሌሉያ፣ ንመጻኢኹም ዝተተንበዮ ትንቢት፣ ሃሌሉያ፣ ጀሚርካ ክትፍጽሞ ኢኻ። ጀሚርካ ክትፍጽሞ ኢኻ። ጀሚርካ ክትፍጽምዮ ኢኺ። መጻኢኻ ዘበላሹ ሎማዓንቲ ክቑረጽ እዩ። ሎማዓንቲ ክፈርስ እዩ። ንስኻ ጀሚርካ ክትፍጽም ኢኻ። ጀሚርካ ክትፍጽም ኢኺ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። That's why ስለ መጻኢ ዘይግደስ ሰብ ተልዩ ኣብ ምድሪ፣ ጽባሕ ንጎ ዘደንግጽ ሰብ እዩ ዝኸውን። ስለ ዝወጸልካ ቃል፣ ስለቲ ጽባሕ ዘይትጥንቀቕ ተኾይንካ ትርጉም የብሉን። ስለ መግብን ምስታይን ኣይትገደስ በልዎ ነቲ ኣምልሎ። ስለ ትበልዖን ትሰትዮን ኣይትገደስ። ስለ ዝተባህለልካ ተገደስ በልዎ። ስለ ንዓኻ ተባህለልካ ተገደስ በልዎ። ነቢ ኢኻ፣ ሃዋርያ ኢኻ፣ ፓስተር ኢኻ፣ መራሒ ሃገር ኢኻ ምስ ተባሃልካ፣ ምድሪ ትገምጠል እምበር ካብ ፍቓድ ኣምላኽ ከይትወጽእ። ጥመ፣ ወላ ውደቕ። ዮሴፍ እኮ በቃ ናብ ጉድጓድ ደርብየሞ፣ ናብቲ ኣልየሞ፣ ናብቲ ኣልየሞ፣ ናብ ኩሉ ክኽሕደሉ ዝኽእል፣ ክወድቀሉ ዝኽእል፣ ክእለየሉ ዝኽእል፣ ክበኽየሉ ዝኽእል፣ ክጠልመሉ ዝኽእል መንገድታት ኩሉ እንታይ ኮይኑ እዩ? ተፈቲሹ እዩ ማለት እዩ። ግን ከ ነታ መጻኢ ከረው ኣቢሉ ሒዝዋ። እንተ ጠመኹ እንተ ዘይጠመኹ ኣብ ቅድሚ ኣምላኽ ግን ክቐውም እየ። ኣምላኽ ክርእየኒ ኣለዎ። ካብ ኣምላኽ ክስወር የብለይን። ካብ ኣምላኽ ዝስውረኒ ኩሉ እንታይ ክገብሮ እየ? ክቃወሞ እየ። That's why ድማ ኣምላኽ ርእይዎ ኣብ መጨረሽቱ። እግዚኣብሔር ይባረኽ። እስከ ኣምላኽ ክሳዕ ዘፈጽሞ በሉ። ነቲ ንዓይ ዝምልከት ኣይነቓነቕን እየ በሉ እስኪ። ኣይነቓነቕን እየ በሉ። ራዱና ማሃታ ሳካ። ስለዚ ስለ መጻኢ ምግንጻል እምበኣር ኣገዳሲ ነጥብታት፣ መሰረታዊ መምርሒታት፣ ውልቃዊ ዓይነት መምርሒታትን ነናህትና ማለት እዩ እግዚኣብሔር ዝሃበና ጀነራሊ መሰረታዊ መምርሒታት ኣብ መጽሓፍ ቅዱስ ዘሎ ምኽታል ማለት እዩ። ንኣብነት ቀዳመይቲ መምርሒ ዘላ ኣብ መጽሓፍ ቅዱስ ኣብ ወንጌል ማቴዎስ ኣላ። መጀመርታ መንግስትን ጽድቁን ድለዩ ትብል እንታይ እያ? መሰረታዊት መምርሒ ናይ ዝኾነ ሰብ ኣማኒ፣ ናይ ዝኾነ ኣማኒ እየ ዝብል ማለት እዩ። መሰረታዊት መምርሒ እያ። መንግስትን ጽድቅን ቀዳማይ ዘይትገብር ተሊኻ ኦልረዲ ናብ ካልእ ዓይነት መምርሒ ብቑዕ ክትከውን ኣይትኽእልን ኢኻ። ሰብ ምስ ረኣኻ ትሃድም፣ ሰብ ምስ ረኣኻ ገለ ሃይማኖት ትቕየር፣ ናብቲ ትቕየር፣ ናብቲ ትቕየር፣ ክሳዕ ብቑዕ ዘይኮንካ እታ ቀዳመይቲ መምርሒ እንታይ ይገበርካያ? ኣጽኒዕካ ኣይሓዝካያን ማለት እዩ። እቲ ካልእ ናብ ውልቅኻ ዝሓልፍ መምርሒታት ግን እንታይ ክኸውን እዩ ማለት እዩ? ክመጽእ እዩ። ደስ ክትግንጽል ክትጅምር ኢኻ። ኣብቲ ሰብ ኣብቲ መሰረታዊ፣ ኣብቲ ሓፈሻዊ ንኹሉ ማዕረ ዝምልከት ብቑዕ ከይኮነ ኣብ ናይ ውልቁ ክሓልፎ ዘለዎ ወሳኒ መምርሒታት እንታይ ክኸውን ኣይክእልን እዩ? ክወጽእ ኣይክእልን እዩ። መጀመርታ ጀነራል ፋንዳሜንታል መሰረታዊ ንኹላህና ዝምልከተና መምርሒ ናይ መንግስቲ ኣምላኽ ኣለዎ። ኣብኡ እንታይ ክትከውን ኣለካ? ጸኒዕካ ዘፍለጥካ ክትከውን ኣለካ። ቀጺሉ ግን ናብቲ ዝቕጽል ውልቃዊ ብቕዓትካ ዝፍተሸሉ ውልቃዊ መምርሒታትካ ተፈጽመሉ ግን ክትኣቱ ኢኻ ማለት እዩ። እግዚኣብሔር ይባረኽ። ዳትስ ዋይ እኮ ኣብ ራእይ 4:1 ዮሃንስ እቲ ቅድም ኣብ ወንጌል ክዛረብ ከሎ ኣዲኡ ደቂ ዘብዴዎስ ሓደ ብየማንካ ሓደ ብጸጋምካ ዝተባህለሎም ንስልጣን ውድድር ዘርአዩ መጨረሽትኡ ኣብ ራእይ ዮሃንስ ምዕራፍ 4 ፍቕዲ 1 እንተርእይዎ ግን ንዮሃንስ እንታይ ኢልዎ? መልኣክ እግዚኣብሔር መጺኡ ንዓ ናብዚ ድይብ ኢልዎ። ነቲ ዝመጽእ ዳሕራይ ዘመን እንታይ ክገብረካ? ከርእየካ። ስለዚ ዮሃንስ እንታይ ገንጺሉ እንተ ኢልኩም ናይ ውልቁ ጥራይ ኣይኮነን መጽሓፍ ገንጺሉ፣ ናይ ዘመን መጽሓፍ እንታይ ገይሩ ማለት እዩ? ገንጺሉ ማለት እዩ። ስለዚ መጽሓፍ ናይ ዘመን ክትግንጽለሉ ብቕዓት ክወሃበካ እዩ ማለት እዩ። መጀመርታ ግን ናትካ ወቕቲ ክትከፍት ከማ እንታይ ኮይንካ ኣለኻ? ተሸጊርካ ኣለኻ። ስቴፕ ባይ ስቴፕ እዩ ዝወጽእ ማለት እዩ። ዮሃንስ እቲ ቀደም ኣብ ወንጌል ክመሃር ከሎ እንታይ እዩ ነይሩ? ከምዚ ኸማና እዩ ነይሩ። ካብቶም ኣብኡ ዝነበሩ ዘመን ዝግንጽሉ ግን ኮይኑ ማለት እዩ። እግዚኣብሔር ይባረኽ። ሎሚ ዘመን ዝግንጽል ቅብኣት ኣባኻ ክረኽበካ እዩ። ናይ እግዚኣብሔር ዝኾነ ቅብኣት ክረኽበካ እዩ። ራካታ ሲካታላ ባሃታ ዚላ ባንዳ። ስለዚ እቲ ራብዓይ ነጥቢ መጻኢኻ ዘይምጥንቃቕ ዘምጽኦ ሳዕቤን። ስለዚ ክትጥንቀቕ ማለት እዩ። ቀዳማይ ነገስት 18:19። ቀዳማይ ነገስት 18:19። ኣብዚ ኤልያስ ጥራይ እዩ፣ ካብ 18 ክነንብቦ፣ እቲ ምዕራፍ ብምልኡ ክትንብቦ ትኽእሉ ኢኹም። ንሱ ድማ ንስኻን ቤት ኣቦኻን ትእዛዛት እግዚኣብሔር ብምሕዳግኩም ደድሕሪ በዓል ብምስዓብካን እምበር ኣነስ ንእስራኤል ኣየዕገርገርኩን ኢሉ። 19 ሽዑ እንታይ ይብል ኣሎ ኤልያስ? ሕጂ ኸኣ ንብዘሎ እስራኤልን ነቶም ኣብ መኣዲ ኢዛቤል ዝበልዑ 450 ነቢያት በዓልን 400 ነቢያት ኣስታራትን ልኢካ ናብ ከረን ቀርሜሎስ ኣክበለይ በለ። 850 ማለት እዩ። እቲኦም ናይ በዓል፣ እቲኦም ናይ ኣስታራት ነቢያት ኤልያስ እንታይ ይብል ኣሎ? እዚኦም ኣበይ ዝቕመጡ ኢልዎም? ኣብ መኣዲ ኢዛቤል። መጻኢኦም እንታይ ዝኾነ እዮም እዚኦም? ዝተበላሸወ እዩ። እንታይ ስለ ዝኾነ እዩ መኣዲ ኢዛቤል? ብልሹው መኣዲ እዩ። ገንዘብ፣ ምትላል፣ ስርቂ፣ ዝሙት ዘለዎ ማለት እዩ። መኣዲ ኢዛቤል። ኣብኡ እዮም እቶም ነቢያት ኮፍ ኢሎም። 850። The only ነቢያት ዝብድሆም ዘሎ መን እዩ? ኤልያስ እዩ። ስለዚ ኣብ መኣዲ ኢዛቤል ኮፍ እንዳበልካ መጻኢኻ ክትሕዝ ምፍታን መሳርሒ ናይ ጸላኢ ምዃን እዩ። መሳርሒ ናይ መን? ናይ ጸላኢ ናይ ምዃን ዕጫ እዩ ዘሎ ማለት እዩ። ስለዚ ኣብ መኣዲ ኢዛቤል ዝበልዑ ማለት መምርሒ መንግስቲ ኣምላኽ ድሮ እንታይ ዝገበሩ እዮም? ዝጠንጠኑ እዮም። ብቕዓት መንግስቲ ኣምላኽ እንታይ ዝገበሮም እዩ? ዝወደቖም እዩ። መምርሒ ናይ ኣምላኽ ንኸይጸባበይ እንታይ ዝኾኑ እዮም? ዘልገሱ እዮም። ኣብ ረብሕኦም ዝጠመቱ እዮም። ኣብ ጥቕሞም ዝጠመቱ እዮም። ኣብ ኣካይድኦም ዝተመርኮሱ እዮም። ኣብ ክእለቶም ዝተመርኮሱ እዮም። ኣብ ናቶም ሓሳብ ዝኣተዉ እዮም። እዚኦም ሕጂ ብዛ ሓድሽ ኪዳኑ ንሱ እዩ ማለት እዩ። ሰብ ኣብ ርእሱ ተተወኪሉ፣ ኣብ ሓሳቡ ተተወኪሉ፣ ኣብ ነገራውነት ተተወኪሉ እንታይ ዝኸውን ማለት እዩ? መኣዲ ኤልዛቤል ሒዝዎ ኣሎ ማለት እዩ። መኣዲ ኤልዛቤል ብጥቕሚ እዩ ዝሕዘካ፣ ብረብሓ እዩ ዝሕዘካ። ክትፈልጥዎ ማለት እዩ። ነጣኹም መኣዲ ኤልዛቤል በልዎ፣ ረቂቕ እዩ በልዎ። ገንዘብ የድልየካ እንዲ እንዳበለ እዩ ዝሕዘካ። ገንዘብ የድልየኒ ኣየድልየንን ሲ እንታይ ዘምስሎ ኣለኒ ንዓይ? ወንጌል ተዛሪቡ ዝወድእ እኮ እዩ። ንእግዚኣብሔር ኣቦኹም እንታይ ኣይትግበርዎ? ኣይትምስልዎ። ንዓኹም እንታይ ከም ዘድልየኩም እንታይ ይፈልጥ እዩ። ተወዲኣ። ካልእ ኣየድልየካን። ገንዘብ ከም ዘድልየኒ ይፈልጥ፣ እንጀራ ከም ዘድልየኒ ይፈልጥ፣ ክዳን ከም ዘድልየኒ ይፈልጥ። መን ይፈልጥ? እግዚኣብሔር ይፈልጥ እዩ። ፊኒሽ። ሕጂ ገንዘብ እኮ የድልየካ እዩ፣ ክዳን የድልየካ እዩ፣ ማኪና እኮ የድልየካ እዩ፣ ገለ የድልየካ እዩ፣ ገዛ እኮ የድልየካ እዩ እንዳበለ ርእስኻ ኣዝዊሩ ዝዊሩ ዝዊሩ ናብ ዘይተደለየ ቦታ ዝወስደካ እንታይ? መኣዲ ኤልዛቤል። ኢዛቤል ብጣዕሚ ንኣክኣብ ካበይ ኣውፅያቶ? ካብቲ ቤታ መምርሒ ናይ እስራኤል ኣውፅያ ናበይ ኣእትያቶ? ኣብ መምርሒኣ ኣእትያቶ ማለት እዩ። ስለዚ መጻኢ ዘይተጠንቀቐ ሰብ በዚ ሓድሽ ኪዳን ማለት እዩ። መጻኢ ዘይተጠንቀቐ እንታይ እዩ ዝኸውን ማለት እዩ? ኣብ መምርሒ ናይ ኢዛቤል እዩ ዝኣትው። መምርሒ ኢዛቤል ከዓ መጀመርታ ተርባሓካ እያ፣ ድሓር ግን ትጥንጥነካ እያ። ዋይ መጀመርታ ግን ተርባሓካ እያ። ከየርባሐ ዝሕዘካ የለን። ኢዛቤል ከየርባሐት ኣይትሕዘካን እያ። ከተርእየካ እያ ባኮ ሙሉእ ገንዘብ ወይ ገለ ወላ ኣይትሓዞ፣ ብዓይንኻ ወላ ከተዕግበካ እያ ሓደ መዓልቲ። ድሕሪኡ ግን ትቋጻጸረካ እያ ማለት እዩ። ስለዚ መጻኢ ዘይጥንቀቕ ከም ኣምላኽ መምርሒ ተቐቢሉ መከራ ክጸግብ፣ ስእነት ክጸግብ፣ ሽግር ክጸግብ፣ እግዚኣብሔር ዘይከፈቶ ባዕሉ ብኻልእ ዝተኸፍተ ህርግድም ኢሉ ዝኣቱ ይኮነን ናይ ኣምላኽ ሰብ ማለት እዩ። ኤልያስ ረኣይዎ፣ ናበይ ከይዱ? ናብ ከረን ቀርሜሎስ እዩ ከይዱ። ዋ ጎይታ ኣብዚ ደኣ መን ካኾት ክምግቡኻ ገይረ ኣለኹ ኢልዎ። መሊሳ እያ እዚኣ ተህድመካ ምሽ? እንታይ ትብል ኣለኻ? ኣብዚ ደቅስ ተንብሎ ሕጂ ንሓደ ኳኻት ከብላዓኻ እየ እንተኢልካ እንታይ ኢኻ ትብል? ብዘለካ ብላዕ እንተኢልካ እዚ ዘመን እዚ እኮ ከቢድ እዩ፣ ንዓይ ገንዘብ ገለ መለ ክብለካ እዩ ማለት እዩ። ኖ፣ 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 ኖ። እግዚኣብሔር ይሪኦ ኣሎ። እግዚኣብሔር ከም ዝሪኦ ዘሎ ልብኻ ጥራይ ምስ መን ይኹን ማለት እዩ? ምስ እግዚኣብሔር ይኹን። ተጠንቀቁ። ዘመንና መስሓቲ ዘመን እዩ። ኣብ ጠቕምኻ ይዛረብ፣ ኣብ ዘድልየካ ይዛረብ። ከመይ ኢልካ ትወፅእ ሽዑ? ኣብታ ልብኻ ዘላ ይዛረብ። ወላ ሓንቲ ዜሮ ቅርሺ ከለሃካ መፅእ። ወላ ሓንቲ እኮ የብልካን። የድልየካ እኮ እዩ ገንዘብ ኣለካ፣ የብልካን እኮ ከዓ። ትርክታ ልብኻ ፈሊጥዋ እዩ። ስለዚ ኣብ መስርሕ ስለ ዘለኻ፣ ትቕረፅ ስለ ዘለኻ፣ እግዚኣብሔር ንዓቢ ኣጀንዳ ሕዘካ ስለ ዘሎ፣ ኣብቲ መንገዲ ከለኻ እንድሕር ወፂኻ እንታይ ኢኻ ትኾን ማለት እዩ? መንገዲ ኢኻ ተንውሕ። ንግስነት ዝሕዝ እኮ ፍሉጥ እዩ። ቦታ ዝሕዝ ሰብ እኮ ፍሉጥ እዩ። ገንዘብ ምስ ረሓቐ እዩ ገንዘብ ናባኻ ዝመጽእ። እግዚኣብሔር ይባረኽ። ነጣም ዘለኩም በልዎ። መኣዲ ኤልዛቤል ተጠንቀቐሉ በልዎ። መኣዲ ኤልዛቤል ኣብ ሓድሽ ኪዳን በልዎ። ካብቲ ቀንዲ መሳርሒ በልዎ። That's why ቆሎሴ 3:1 እንታይ ኢሉ ሽዑ? ቆሎሴ 3:1 ደጊም ምስ ክርስቶስ ተሲእኩም ተኾይንኩምስ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። እዚኣ ማለት እያ። መኣዲ ኢዛቤል ምውዓል ሓሳብ ምድሪ እዩ። ኣብ ሰማይ ዘሎ መቕላብ ከዓ ሓሳብ ኣምላኽ እዩ። ስለዚ ናይ ምድሪ ሓሳብ እንድሕር ዝዓስሎ ሃልዩ ሓደ ኣገልጋሊ እንታይ ኮይኑ ኣሎ ማለት እዩ? ኤልዛቤል ካብዘን ሰማያትን ካብ ማያትን ተሃድነካ ኣላ ማለት እዩ። ኤልዛቤል ሰብ ገለ ኣይብልን እየ ድሕሪ ሕጂ፣ እቲ ትርጉም ተረድዎ። ካብ ሰማያትን ካብ ማያትን እንታይ ትገብረካ ኣላ? ትሃድነካ ኣላ። ብርክኻ ልውስስ ልውስስ ዝብለካ እንተልዩ ከዓ ካብ ምድሪ ዝሃድነካ መንፈስ ተንሲኡ ኣሎ ማለት እዩ። ስቕ ኢሉ ይኮነን ስጋኻ ዝደክም። ኢየሱስ ጌታ ነው። እግዚኣብሔር ይባረክ። ቀዳማይ ሳሙኤል ምዕራፍ 2። ቀዳማይ ሳሙኤል ምዕራፍ 2 ካብ 12። ደቂ ኤሊ ግና ደቂ ቢልያል ነበሩ፣ ንእግዚኣብሔር ኣይፈለጥዎን። እዚኦም መጻኢኦም ዘይተጠንቀቕዎ ካህናት እዮም። ኩሉ ንብብዎ ዝገበርዎ ገበን ማለት እዩ። ኣብ 17 ግን እንታይ ኢሉ? እቶም ሰባት በዚ ነቲ መስዋዕቲ እግዚኣብሔር ይንዕቅዎ ነበሩ እሞ ሓጢኣት እቶም መንእሰይ ኣብ ቅድሚ እግዚኣብሔር ኣዝዩ ዓብዪ ነበረ ይብል። እዞም ደቂ ኤሊ እንታይ ዝገበሩ እዮም? ኣብቲ መሰውኢ ናይ እግዚኣብሔር ዝበደሉ፣ ፕላስ ነተን ኣብኡ ዝነበራ ኣገልገልቲ ማሕበር ናይቲ ሽዑ ዝነበረ ዝኣትይወን ዝነበሩ፣ ዝሙት ዝፍጽሙ ዝነበሩ፣ ነቲ ናይ መሰውኢ እግዚኣብሔር ከኣ ዝስውእ ዝነበሩ፣ እንዳኸልከልዎም ከለዉ ንዒቖም ኣትዮም ዝበልዑ ዝነበሩ እዮም። ስለዚ እዚኦም መምርሒኦም እንታይ ዝገበሩ እዮም? ድሮ ዲያብሎስ ዝሰዓሮም እዮም። መጻኢኦም ዘይተጠንቀቑ እዮም። ድሮ መጻኢኦም ኣትዮም ከለዉ፣ ንኣብነት እቶም ነቢያት ድሮ እኮ ነቢያት እዮም ተባሂሎም። እዚኦም ደቂ ኤሊ እውን ድሮ ካህናት እኳ እዮም ተባሂሎም። ኣብቲ ናይ መጻኢኦም ስፍራ ካልእ ክግንጽሉ ዝግብኦም፣ ብጥንቃቐ ክሕዝዎ ዝግባእ እንታይ ኮይኖም ማለት እዩ? ኣብ መኣዲ ኤዛቤል እንታይ ገይራቶም? ኣእትያቶም። ስለዚ በዚ መንገዲ እዚ ስቕ ኢልካ ኣይኮንካን ካብ ገዛኻ ነፊጽካ ኣብ ዝተፈላለየ ቦታ ትኸይድ፣ ወይ ምድሪ ወይ ሰማይ ወይ ኣየር ይዝንብየካ ኣሎ ማለት እዩ። ኤዛቤል ስቕ ኢሉ ካብ ስጋኻ ኣልዒል ኣቢሉ ናብ ዝሙ ዝመርሐካ ተልዩ፣ ወይ ማያት ማሪን ስፕሪት እዩ፣ ወይ ከዓ ሰማያት እዩ ሓፍ ኣቢሉ ናበይ ዝወስደካ ዘሎ? ናብ ዝሙት ዝመርሐካ ዘሎ፣ ናብቲ ናይ ዓለም ርኽሰት ዝመርሐካ ዘሎ፣ ናብ መስተ ዝመርሐካ ዘሎ። እዚ እንታይ? መናፍስቲ እዮም፣ ስጋኻ ዝጥቀሙ ማለት እዩ። ስለዚ ነዚኦም እንታይ እዩ ዘውፅኦም? ሓይሊ ኣምላኽ ተወዲኡ፣ ቃል ኣምላኽ። ድሕሪኡ ኢኻ ብቑዕ ኮይንካ እንታይ ትኸውን? መጻኢኻ ትቋጻጸር፣ መሰዊእኻ ትቋጻጸር። ነቢይ ተኾይንካ፣ ካህን ተኾይንካ፣ ነጋዳይ ተኾይንካ እንታይ ትኾን ማለት እዩ? መጻኢኻ ትሕዞ። መጻኢኻ ከዓ ኣብቲ ዘለዎ ቦታ ከይድካ እንታይ ትገብሮ ማለት እዩ? ተውፅኦ። እግዚኣብሔር ይባረኽ። ስለዚ ነጣኹም ዘለኩም በልዎ፣ መጻኢኻ ተጠንቀቐሉ በልዎ። መጻኢኻ ቅልስ ኣለዎ። እቲ ቅልስ ከዓ በልዎ፣ ሙሉእ ሙሉእ ከይትሕዞ፣ መጽሓፍ ከይትግንጽል፣ ወቕቲ ከይትግንጽል ዝጻረር ሓይሊ ጸላኢ፣ ንስኻ ግን በልዎ፣ ነቶም ኩሎም በልዎ፣ ኣብ ዝተፈላለየ ቦታ ኮይኖም ዝከታተሉ በልዎ፣ ሎማዓንቲ በልዎ፣ ክፈርሱ እዮም በሎ። ንርእስኻ ኣብ ክፉእ ስፍራ ተኣቲኻ ርኢኻያ፣ ኦኬ፣ ብዘይ ዝኾነ ይኹን ዝምድና ኣብኡ ትሪኣን ኢኻ። ሓቂ ክኾነኩም፣ ሕልሚ ገለ ምባል ግደፍዎ። ብዘይ ዝኾነ ይኹን ዝምድና ኣብቲ ቦታ እቲ ኣይትሪኣን ኢኻ። ገለ ከይዱ ኣሎ ካባኻ፣ ወይ ስምዒትካ ከይዱ ኣሎ፣ ወይ ሓሳብካ ከይዱ ኣሎ፣ ወይ ጉዳይካ ገንዘብካ ከይዱ ኣሎ፣ ወይ ካባኻ ዝሃብካዮ ከይዱ ኣሎ። ስለዚ መናፍስታዊ ዓለም ኣዝዩ ስለ መጽሓፍ መጻኢና ከይንግንጽል ኣዝዮም ዝፈርሑ። ንምንታይ እዮም ዝፈርሑ እንተ ኢልና፣ ኩሉ ፍጥረት ምግላጽ ደቂ ኣምላኽ ይጽበ ዘሎ። ስለዚ ኣዝዮም እዮም ዝፈርሑ። ንስኻ ከይትግንጽል መጻኢኻ ኣዝዮም እዮም ዝፈርሑ። ስለዚ ነዚ ስለ ዝኾነ ነቲ ምስጢር ተረዲእና እንታይ ክንገብር ኣለና ማለት እዩ? ኣብ ዘለና ብቕዓት ኣዚና ክንጥንቀቕ፣ ስጋና ንማንም ክንህቦ ኣይግባእ። ነዚ ሕጂ ሰብ ዘይርድኦ ማለት እዩ። ርእሱ ስግኡ ኣይሕልዎን እዩ። ርእሱን ስግኡን ስለ ዘይሕልው ከዓ መሕደሪ ካልእ ይኸውን ማለት እዩ። ስጋኻን ርእስኻን ዘይትሕልዎ እንተኾይንካ ንኣምላኽ ብቑዕ ምድላው ትገብር የለኻን። መጻኢኻ ከዓ ከምኡ ገይሩ ኣብ ስጋኻን ርእስኻን ዝኣተወ ሒዙ ከውፃካ እዩ። ዘይኣተወካ እኮ ኣየውፃካን እዩ። ዘይኣተወካ እንታይ ክገብረካ ኣይክእልን? ከውፃካ ኣይክእልን እዩ። ዝኣተወካ እዩ ዘውፃካ ማለት እዩ። ኮፍ ምባል ዝኸልኣካ ኣቐዲሙ ዝኣተወካ እዩ። ንዓንዳ መስተ፣ ንዓንዳ ወልፊ፣ ንዓንዳ ገለ ዝብለካ ኣቐዲሙ እንታይ ዝገበረካ እዩ? ዝኣተወካ እዩ ማለት እዩ። ስለዚ ነዚ ኢኻ እንታይ ትገብሮ ማለት እዩ? ኣቐዲምካ ሓራ ትወፅእ በዚ። ድሕሪኡ ቀፂልካ ከዓ ናብቲ ዝተዳለወልካ መፅሓፍ ክትግንፅል ትኽእል ኢኻ። ዛትስ ዋይ ክህንነታዊ ብቕዓት መጀመርታ ብቑዕ ክገብረካ እዩ ዘዳልወካ ማለት እዩ። ብቑዕ ጌርካ ምስ ተዳለኻ ኢኻ ናብቲ ዝተዳለየ መፅሓፍ ትግንፅል፣ ናብቲ ዝተደለየ ብቕዓት ናይ ንግስነት ትኣቱ ማለት እዩ። ብቕዓትካ ከየዳላደልካ መዓልታዊ ሓሳብካን ስጋኻን ንዝኾነ ትህቦ እንተኾይንካ ግን እንታይ ማለት እዩ? ንብረትካ እኳ ንዝኾነ ዘይወሃብ፣ ሞባይልካ እኳ ንዝኾነ ዘይወሃብ፣ ኣእምሮኻን ስጋኻን ስቕ ኢሉ ንዝጠቅምን ዘይጠቅምን ትህቦ እንተኾይንካ ማለት እዩ። ስለዚ መጻኢኻ ኣእምሮኻን ስጋኻን ብምሕላው ኢኻ ትኣትዎ። ሕጊ ኣምላኽ ዘየፍቀዶ ተኣቲኻዮ፣ ቻው። ኣምላኽ ኣብ ቃሉ ዘየለ ተእቲኻዮ፣ ፋልሶ ዕቤትካ መጻኢኻን እንታይ ዝገብር? ዝዓግት ማለት እዩ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ። ኣታ ዓቢ ኸረን በልዎ። ጎልጎል ክትከውን ኢኻ በልዎ። ሎሚ በልዎ። ኣብ ስጋ ይኹን፣ ኣብ ኣየራት ይኹን፣ ኣብ ማያት ይኹን፣ ኣብ ሓመድ ይኹን ዝቃወም ዘበለ፣ ዓሌተይ ዝሓዘ፣ መጻኢየይ ዝዓግት፣ መጽሓፈይ ከይግንጸል ዝቃወመኒ ዘበለ፣ ሎማዕንቲ በኢየሱስ ስም ዝፈረሰ ይኹን፣ ዝፈረሰ ይኹን፣ ዝፈረሰ ይኹን፣ ይፍረስ በልዎ። ዓሌተይ ዝሓዘ፣ ስድራ ቤተይ ዝሓዘ፣ ስርሐይ ዝሓዘ፣ ጸጋይ ዝሓዘ፣ ጸጋይ ዝሓዘ፣ ኣእምሮይ ዝሓዘ፣ ስጋይ ዝሓዘ፣ በጌታ በኢየሱስ ስም ይፍረስ በልዎ። ስጋይ ዝሓዘ በሉ፣ ሓሳበይ ዝሓዘ ይፍረስ በልዎ። ትካለይ ዝሓዘ፣ ስድራ ቤተይ ዝሓዘ፣ ናይ ጠንቆልቲ ሓይሊ፣ ናይ ኣስማት ሓይሊ ዝፈረሰ ይኹን፣ ዝፈረሰ ይኹን፣ ዝፈረሰ ይኹን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ካብ ዘለናዮ ሓፍ ክንብል ኢና። ሃሌሉያ። ጎይታ ይባረኽ። ሎሚ ንመጽሓፍ ክትግንጽል ተዳሊኻ ኣለኻ። ከም በልዎ፣ ተዳሊኻ ዶ በልዎ። መጽሓፍካ ክትግንጽል በልዎ። ነቲ ኣምላኽ ዘዳለዎ መጽሓፍ ስለ መጻኢኻ ክትግንጽል ተዳሊኻ። ቤትካ ክኽፈት እዩ። ሃገርካ ክኽፈት እዩ። ኣገልግሎትካ ክኽፈት እዩ። ይከፈት ሎሚ። ካብ ሰማያት በሉ፣ ካብ ኣየራት በሉ፣ ካብ ማያት በሉ፣ ካብ ምድሪ በሉ፣ ዝልቀቑ በሉ፣ መናፍስቲ በሉ፣ ንዓሌት ይኹን፣ ንዓይ ይኹን፣ ዝዓግት ዘበለ ይፍረስ በሉ፣ ይፍረስ በሉ። ራእየይ ዝዓግት በሉ፣ ኣገልግሎተይ ዝዓግት በሉ፣ መጻኢየይ ዝዓግት በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ኣውት በሉ፣ ኣውት በሉ፣ ውጻ በሉ፣ ላው በሉ፣ ውጻ በሉ፣ ላው በሉ፣ ላው በሉ። ኣውት በሉ፣ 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 ላው በሉ፣ ላው በሉ። ላካቱና ሃታዚና ማሃታ። ሎሚ ቅብኣት ክፈሰኩም እዩ። ሃሌሉያ። ክህንነታዊ ቅብኣት፣ ንግስነታዊ ቅብኣት። ዓሌትካ ሓራ ክተውፅእ ኢኻ። ቤትካ ሓራ ክተውፅእ ኢኻ። ቤትካ ሓራ ክተውፅእ ኢኻ። ዓሌትካ ሓራ ክተውፅእ ኢኻ። ከተማኻ ሓራ ክተውፅእ ኢኻ። ኣገልግሎትካ ሓራ ክተውፅእ ኢኻ። ሎሚ በኢየሱስ ስም ካብ ሰማያት ዝልቀቕ በሉ። ካብ ሰማያት ዝልቀቕ በሉ። በኢየሱስ ስም ይፍረስ በሉ። ይፍረስ በሉ። ካብ ኣየራት ዝልቀቕ ይፍረስ በሉ። ይፍረስ በሉ። ካብ ማያት ዝልቀቕ ይፍረስ በሉ። ይፍረስ በሉ። ካብ ምድሪ ዝልቀቕ በሉ። ይፍረስ በሉ። ኣውት በሉ። ኣውት በሉ። ኣውት በሉ። ኣውት በሉ። ላው በሉ። ላው በሉ። ኣውት በሉ። ኣውት በሉ። ላካታካታካታካታካታ። ሎማዓንቲ ኣእምሮኹም ዝኽፈት ሰባት ኣሎ። ኣእምሮኻ ክኽፈት እዩ። ኣእምሮኹም ሕዞ። ሃሌሉያ። ላካቱና ሃታ ዚካታ። ኣብ ዓሌት ዝሓዘ ዘበለ፣ ንኸይትኣቱ ዝቃወም ዘበለ፣ ካብ ማያት ዝቃወም ዘበለ፣ ካብ ኣየር ዝቃወም ዘበለ፣ ሎማዓንቲ በኢየሱስ ስም ይፍረስ፣ በኢየሱስ ስም ይፍረስ፣ በኢየሱስ ስም ይፍረስ፣ በኢየሱስ ስም። ላው በልዎ፣ ላው በልዎ፣ ኣውት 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 በልዎ። ላካታ ዚካታ ፓካታ ዚካታ። ጸልዩ፣ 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 ጸልዩ። ሃሌሉያ። ዝወድቕ ነገር ኣሎ፣ ዝኣቱ ነገር ኣሎ። ሎሚ ክትኣትዎ ዘለካ ክኽፈት እዩ። ሃሌሉያ። ሎሚ ዝኽፈት ኣሎ። ሎሚ በኢየሱስ ስም ዝኽፈት ኣሎ፣ ዝኽፈት ኣሎ። ተዘይተሓስባ ነይርካ ንነብሰይ። ኣይምተረኽበን ነይሩ ፍጹም ማእሰረይ። ተዘይተሓስባ ነይርካ። ራዱና ማሃታ ሳካታላ ባሃታ ዲላ ቫንዳ። ሎማዓንቲ ምድላዋተይ፣ ሃሌሉያ፣ ናይ እግዚኣብሔር ሓይሊ ዝቕበለሉ ሰዓት እዩ በሎ። ብቑዕ ኮይነ ዝመላለሰሉ ሰዓት እዩ። መምርሒ ናይ ኣምላኽ ዝቕበለሉ ሰዓት እዩ። ሎሚ ዘይብቑዕ ዘበለ ክወድቕ እዩ። ካብ ቤትካ ክወድቕ እዩ። ካብ ዓሌትካ ክወድቕ እዩ። ካብ ስራሕካ ክወድቕ እዩ። ካብ ዓሌትካ ክወድቕ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ኣይትሓልፍን ኢኻ በልዎ። ኣይትሓልፍን ኢኻ በልዎ። ናይ ጸላኢ ምኽሪ ዘበለ ኣይትሓልፍን ኢኻ። ኣይትሓልፍን ኢኻ። የማን ኢድኩም ሓፍ ኣብሎ። ሃሌሉያ። በጌታ በየሱስ ስም በሉ። በጌታ በየሱስ ስም። ኣብ 2024 ናይ ጸልማት ስራሕ ዝተኸታተለ ዘበለ ሎማዓንቲ በየሱስ ስም ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ኣይትሓልፍን ኢኻ በሉ። ኣብ ስርሐይ በሉ። ኣብ ቤተይ በሉ። ኣብ ዓሌተይ በሉ። ኣብ ሓዳረይ በሉ። ኣብ ውልቀይ በሉ። ናይ ጸላኢ በሉ። በኢየሱስ ስም ይፍረስ በሉ። ናይ ጸላኢ በሉ። ተመንን ዕቅርቢተ ይረገጹ በሉ። ይረገጹ፣ ይረገጹ። ኣየራ ዝቆጻጸር የሱስ ጌታ ነው። ኣየራ ዝቆጻጸር ማለት ብዙሕ ግዜ እዚ ንፋስ እዩ ዝመስለኩም፣ ኣይኮነን። ኣየራት ማለት ፍልጠትካ ዝቆጻጸር ማለት እዩ። ሓበሬትካ ዝቆጻጸር ማለት እዩ። ሓንጎልካ ዝቆጻጸር ማለት እዩ። ነፍስኻ ዝቆጻጸር ማለት እዩ። ሜሞሪ ናትካ ዝሕዝ ማለት እዩ። ከይትዝክር ዝገብር ማለት እዩ። ቃል ኣምላኽ ከይትሕዝ ዝገብር ማለት እዩ። ስለዚ ካብ ኣየራ ዝቃለሰካ ማለት እሱ እዩ። ነዚ ንፋስ ኦክስጅን፣ ኦክስጅን ደኣ ጥዑም ክፈትዎ። ኦክስጅን ደኣ ወላ ሓንቲ ባእሲ የብልናን ምስ ኦክስጅን፣ ምስ ንፋስ ባእሲ የብልናን። ምስቲ ኣብ መንፈስ ኣብኡ ኮይኑ ዝሰርሕ ግን ኣበይ? ኣብ ሓበሬታ ናይ ውልቅኻ ኣብ ርእስኻ ኮይኑ እንታይ ዝገብር ማለት እዩ? ንኣየራትካ ዝቆጻጸር ማለት ንሱ እዩ። ንፍልጠትካ ዝቆጻጸር ማለት እዩ። ንመምርሒታትካ ዝቆጻጸር ማለት እዩ። ንመንገድታትካ ዝቆጻጸር ማለት እዩ። በኢየሱስ ስም በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ላ በሉ። ላ በሉ። ሊካታፓንታ። ን5 ደቂቕ ብልሳናት ክትጽልዩ ኢኹም። ብልሳናት ክትጽልዩ ኢኹም። ጸልዩ። ነጣኹም ዘሎ ሓደ ሰብ ሕዝዎ። ሓደ ሰብ ሕዝዎ። ራቱና ማሃታሲ ካታላባንዳ። ኤላ ባንታሲ ካታላባንዳ። ጸልዩ ብልሳን፣ ጸልዩ ብልሳን። ራፓፓፓፓፓፓፓፓ። ሪፓፓፓፓፓፓ። ኤላ ባንታ፣ ኤላ ባንታ፣ ኤላ ባንታ፣ ኤላ ባንታ። ሪካቱና ማሃታ። ኤላ ባንታ ሲካታ። ላኩና ማንታ። ኤላ ቡና ማሃታ። ሪካታ ባጋታ። ራቡንታ ሲካታ። ጸልዩ፣ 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 ጸልዩ። ሎሚ ኣብ ቤትካ ኣእምሮ ዝሓዘ ክወድቕ እዩ። ኣእምሮ ዝሓዘ ዓሌት ምሉእ ብኣእምሮ ዝተታሕዘ ሎማዓንቲ ክፍታሕ እዩ። ዓሌት ምሉእ ብመንፈስ ዝተታሕዘ ሎማዓንቲ ክፍታሕ እዩ። ሎሚ ምፍታሕ ይኹን። ሎሚ ምፍታሕ ይኹን። ሎሚ ምፍታሕ ይኹን። ኤፋታሕ ይኹን። ኤፋታ፣ ኤፋታ። ሪፓ ፓፓ ኤላ ፓንታ፣ ኤላ ፓንታ። ሊፓ፣ ሊፓ ፓፓ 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 ፓ። ራፓ ፓፓ ፓፓ ፓፓ። ሪፓ ፓፓ ፓፓ። ሪፓ ፓፓ ፓፓ። ሪፓ ፓፓ ፓፓ ፓ። ሊፓ፣ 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 ሊፓ። ኣጋንንቲ ዝለቐቕዎ፣ ኣጋንንቲ ዝለቐቕዎ። ሎሚ ሓወሳ ትብልዓዮ። ደም የሱስ በሉ። ደም የሱስ በሉ። ደም የሱስ፣ ደም የሱስ፣ ደም የሱስ፣ ደም የሱስ። ሎሚ ብስም የሱስ ይፍረስ። ብስም የሱስ ይፍረስ። ብስም የሱስ ይፍረስ። ላፓፓፓፓፓፓፓፓ። ብስም የሱስ ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ራፓፓፓፓፓፓፓ። ሪፓፓፓፓፓፓ። ሪፓፓፓፓፓ። ብስም የሱስ ይፍረስ፣ ይፍረስ። ኣእምሮ ዝሕዝ ይፍረስ በሉ። ኣእምሮ ዝሕዝ ይፍረስ። ይፍረስ፣ ይፍረስ፣ ይፍረስ። ይፍረስ፣ ይፍረስ፣ ይፍረስ። ይፍረስ፣ ይፍረስ፣ ይፍረስ። ኣእምሮ ዝሕዝ ይፍረስ። ላ፣ ላ በሉ። ዓሌት ዝቆጻጸር፣ ቤተይ ዝቆጻጸር፣ ኣገልግሎተይ ዝቆጻጸር። ላ በሉ። ላ፣ ላ፣ ላ በሉ። ኣይትሓልፍን ኢኻ። ኣብዚ ዓመት እዚ ክትወድቕ ኢኻ በሎ። ኣይትሓልፍን ኢኻ፣ ኣይትሓልፍን ኢኻ። ራባ ባባ ባባ ሪባ ባባ። ጸልዩ፣ ጸልዩ። ኣጆኹም ን5 ደቂቕ። ሎማዓንቲ ናይ ምድላውካ ሰዓት እዩ። ሎሚ ክወድቕ ዘለዎ ይውደቕ በልዎ። ክእለ ዘለዎ ይተኣለ፣ ክእለ ዘለዎ ይተኣለ። ዝዓግት ዘበለ፣ ዝኽልክል ዘበለ ይለቐቕ በልዎ። ይውደቕ በልዎ፣ ይውደቕ በልዎ፣ ይውደቕ፣ ይውደቕ፣ ይውደቕ። ሻካታ ካታ ካታ ካታ። ራባ ባባ ባባ ሪባ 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 ባባ። ነትካ ምንባር እወ ምሳኻሲ። የማናይ ኢድኩም ሓፍ ኣብልዎ። 2025 በልዎ። ዝግንጸል መጽሓፍ ኣሎ በልዎ። ነታ ኣነ ዘፈጽሞ መጽሓፍ በልዎ። ሎማዓንቲ በልዎ። እግዚኣብሔር ብዝሃበኒ ሓድሽ ሓይሊ በልዎ። ሓድሽ ጥበብ በልዎ። ሓድሽ ምግላጽ በልዎ። ብምልኣት ክኣቱ እየ በልዎ። መጽሓፍ ክግንጸል እየ በልዎ። ዘመነይ ዝሓቶ፣ ወቕቲ ዝሓቶ መጽሓፍ ሎማዓንቲ ክኸፍት እየ በልዎ። ሎሚ ቅብኣት ክፈስስ እዩ። ናይ ንግስነት ቅብኣት ክፈስስ እዩ። ሎሚ እዚ ቅብኣት እዚ መጽሓፍ ክትከፍት ኢኻ። ሓድሽ ዘመን ክትከፍት ኢኻ። ሓድሽ ክብሪ ክትከፍት ኢኻ። ሓድሽ ክብሪ ክትከፍት ኢኻ። ሓድሽ ዘመን ክትከፍት ኢኻ። ዝኣምን ኣሜን ይበል። ዝኣምን ኣሜን ይበል። ሎሚ እዚ ቅብኣት እዚ ክፈስስ እዩ። እዚ ቅብኣት እዚ ክፈስስ እዩ። ዘመን ዝኸፍት ቅብኣት፣ ዘመን ዝኸፍት ቅብኣት፣ ወቕቲ ዝኸፍት ቅብኣት፣ ወቕቲ ዝኸፍት ቅብኣት፣ ወቕቲ ዝኸፍት ቅብኣት፣ ወቕቲ ዝኸፍት ቅብኣት። የማናይ ኢድኩም ሓፍ ኣብሉ። ወቕቲ ዝኸፍት ቅብኣት ይፍሰስ፣ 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 ይፍሰስ። ራባ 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 ራባ። ወቕቲ ይከፈት፣ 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 ይከፈት። ላፓፓፓፓ ሪፓፓፓፓ። የማናይ ኢድኩም ሓፍ ኣብሉ። ጎይታ ከምዚ እዩ ዝብል ዘሎ። ሃሌሉያ። ዝተዳለወ እንተልዩ ይከፈት። ሎሚ ኣብ 25፣ ኣብ 24 ዝነበረ ኣይከታተለካን እዩ። ናይ ጸላኢ ዘበለ ደው ክብል እዩ። ደው ክብል እዩ። ደው ክብል እዩ። ደው ክብል እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካታሲ ካታካታካታ። ሎሚ ኣብ 25፣ ሃሌሉያ። ልቢ በሉ፣ የማናይ ኢድኩም ሓፍ ኣብሉ፣ ሃሌሉያ። ራቱ ሳካታ ፓካታ። ሎሚ ኣብ 25፣ ሃሌሉያ፣ ወቕቲ ዝኸፍት ቅብኣት ኣብ ልዕሌኻ ክመጽእ እዩ። ወቕቲ ዝኸፍት፣ ሃሌሉያ፣ መጽሓፍ ዝገንጽል፣ ዘመንካ ዝኸፍት፣ ጉዳይካ ዝኸፍት፣ ኣገልግሎትካ ዝኸፍት፣ ሕቶኻ ዝኸፍት፣ ናይ ይከፈት። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ብዙሕ ሓድሽ ዝኽፈት ኣሎ። ዝኽፈት ኣሎ። ኣታ ዝኣመነ ኣሎ ዶ? ዝኽፈት ኣሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ዝኽፈት ኣሎ። ዝኽፈት ኣሎ። ናይ ክብሪ ምኽፋት፣ ናይ ሓይሊ ምኽፋት፣ ናይ በረኸት ምኽፋት፣ ናይ ሚድያ ምኽፋት፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር፣ እስከ ዕልልታ ንእግዚኣብሔር። ላካቱዛ ካታዚካታ። ወቕቲ ክትከፍት ተኾይንካ፣ ነጣኹም ዘለኹም በለዎ። ወቕቲ ናይ ርእስኻ ይኹን፣ ናይ ተዋሃብካዮ ስራሕ ይኹን፣ ክትከፍት ተኾይንካ በለዎ። ብቑዕ ምድላው፣ ብቑዕ ምድላው በለዎ። ጸጋ ኣምላኽ፣ መምርሒ ኣምላኽ የድልየካ በለዎ። የሱስ ጌታ ነው። ምኽንያቱ ሎማዓንቲ ጎይታ ከምኡ እዩ ዝብለኒ ዘሎ። ካብዛ ሰዓት ጀሚርኩም ሓድሽ ነገር ዝኽፈት ነገር ኣሎ። ሓድሽ ነገር፣ ዓሚ ዝነበረ ወይ ትማሊ ዝነበረ ኣይኮነ፣ ሎማዓንቲ ዝኽፈት ነገር ኣሎ። ሎሚ ስለኻ ኢሎም መላእኽቲ እግዚኣብሔር፣ ሎማዓንቲ ስለኺ ኢሎም መላእኽቲ እግዚኣብሔር፣ ሎማዓንቲ ክልቀቑ እዮም፣ ሎማዓንቲ ክልቀቑ እዮም። እግዚኣብሔር ውግእኻ ተዋጊኡ እዩ፣ ውግእኺ ተዋጊኡ እዩ። ሎሚ ከረክበካ እዩ፣ ሎሚ ከረክበኪ እዩ። ሎሚ ወቕትኻ ክኸፍቶ እዩ፣ ወቕትኻ ክኸፍቶ እዩ፣ ወቕትኻ ክኸፍቶ እዩ። ዝኣምን ኣሜን ይበል፣ ዝኣምን ኣሜን ይበል፣ ዝኣምን ኣሜን ይበል፣ ዝኣምን ኣሜን ይበል። ሊካታ የማናይ ኢድኩም ሓፍ ኣብሎ። ሻካታ ፓንታ። መላእኽቲ እግዚኣብሔር እንዳኣተው እዮም። መላእኽቲ እግዚኣብሔር ኣብዚ ሕብረት እንዳኣተው እዮም። ሕጂ ወቕቲ ከፍቶ፣ ወቕቲ፣ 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 ወቕቲ። መንፈሳዊ ልብሲ፣ መንፈሳዊ ልብሲ፣ መንፈሳዊ ልብሲ። ወቕቲ ዝኸፍት ልብሲ ክትክደን ኢኻ። ወቕቲ ዝኸፍት ልብሲ። ልቢ በሉ፣ ልቢ በሉ። ንኢያሱ ሊቀ ካህን ወቕቲ ክኽፈተሉ ምስ ተደለየ፣ ነቲ ዝነበረ ክዳን ኣልዒሎሞ። ሓድሽ ክዳንካ እንታይ ገይሮሞ? ከዲኖሞ። ሎማዓንቲ ሓድሽ ክዳን ክትክደን ኢኻ። ናይ ሓድሽ ወቕቲ ክዳን፣ ናይ ሓድሽ ወቕቲ ክዳን፣ ናይ ሓድሽ ወቕቲ ክዳን፣ ናይ ሓድሽ ወቕቲ ክዳን፣ ናይ ሓድሽ ወቕቲ ክዳን። ዝኣምን ኣሜን ይበል። ዝኣምን ኣሜን፣ ዝኣምን ኣሜን። ሓድሽ ክዳን ኣብ ልዕሌኻ፣ ሓድሽ ክዳን ኣብ ልዕሌኻ። እስኪ ተኸደን፣ ሃሌሉያ። ሓፍ ኣብሎ ተኸደን፣ ሓፍ ኣብልዮ ተኸደኒ። ሎሚ ናይ ክብሪ ክዳን፣ ሓድሽ ናይ ወቕቲ ክዳን። ዝኣምን ኣሜን ይበል፣ ዝኣምን ኣሜን ይበል፣ ዝኣምን ኣሜን ይበል። ሊካታ ፓንታ ሲካታ ፓንታ። ሎሚ ሓድሽ ክዳን ክትክደኑ ኢኹም። ሓድሽ ክዳን ክትክደኑ ኢኹም። ናይዚ ወቕቲ ሓድሽ ክዳን፣ ሓድሽ ክዳን፣ ሓድሽ ክዳን፣ ሓድሽ ክዳን፣ ሓድሽ ክዳን። ሓግዞ፣ ሓግዞ፣ ሓግዞ። ሪካታ ፓካታ ካታ። ጎይታ ሓድሽ ክዳን ክኽደን እዩ። ሓድሽ ክዳን ዝኽደን ኣለዉ። ሓድሽ ክዳን ዝኽደን ኣለዉ። ንቕድሚት ኣውፅኦ። ራቦንታ ሲካታ ላቫንዳ ኤላቫንታ ሲካታ። ሓድሽ ክዳን ናይዚ ወቕቲ ኣብ 2025 ሓድሽ ክዳን፣ ሓድሽ ክዳን፣ ሓድሽ ክዳን። ራባባባባባባባባባ ሪካታ ፓንታ። ሓድሽ ልብሲ ክለብሱ እዮም። ሓድሽ ክዳን፣ ናይ ክብሪ ክዳን፣ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን። ራባባባባባባባ ሪፓፓፓፓፓ ራባባባባባ ወቕቲ ዝኸፍት ክዳን። ሓድሽ ክብሪ ትከደን፣ ሓድሽ ክብሪ ትከደን፣ ሓድሽ ክብሪ ትከደን፣ ሓድሽ ክብሪ ትከደን። ራባባባባባባ ሪፓፓፓፓፓ ራባባባባ ሓድሽ ክዳን፣ ሓድሽ ክዳን። ኦ ራቡንታ ራዱና ማሃታ ዚና ማሃታ ኤላ ቡና ማሃታ ላቡና ማሃታ ዚካታ ራባባባባባባ ሪፓፓፓፓፓ። ንቕድሚት ኣውፅኦም፣ ንቕድሚት ኣውፅኦም። ሓድሽ ክዳን ክኽደኑ እዮም። ሎሚ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን። ሃሌሉያ። ወቕቲ ዝኸፍት ክዳን። ራባባባባባ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን። ሃሌሉያ። ሻባባባባባ ሪፓፓፓፓ። ንቕድሚት ኣውፅኦም፣ ንቕድሚት ኣውፅኦም። ሻባባባባባ ወቕቲ ዝኸፍት ክዳን። ሃሌሉያ። ሺካታ ፓንታ ኤላ ፓንታ ሲካታፓ ሊፓ ካታ ፓንታ ኤላ ፓንታ ሲካታ ኤራ ፓንታ ኤካታባባባባባ ራባባባባባ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን፣ ወቕቲ ዝኸፍት ክዳን። ሪፓፓፓፓ ሓይሊ ይቀበል፣ ሓይሊ ይቀበል። ሓድሽ ወቕቲ ዝኸፍት ክዳን፣ ሓድሽ ወቕቲ ዝኸፍት ክዳን፣ ሓድሽ ወቕቲ ዝኸፍት ክዳን። ንቕድሚት ኣውፅኦ፣ ንቕድሚት ኣውፅኦ። ሓድሽ ወቕቲ ዝኸፍት ክዳን፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። ራፓፓፓፓፓ ሪፓፓፓፓ ኤላ ፓንታ ሳካ ሊፓፓፓፓ። ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። ራፓፓፓፓፓ ሓድሽ ወቕቲ፣ ሓድሽ ወቕቲ። ራፓፓፓፓፓ ኤላ ፓንታ ሊፓፓፓፓ። ሓድሽ ወቕቲ ይከፈት፣ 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 ይከፈት። ሪፓ ንቕድሚት ኣውፅኦ፣ ንቕድሚት ኣውፅኦ። ሸባባባባባ ሊካታባባባ ሪፓባባባ ሪፓባባባ ሊፓባባባ። ንቕድሚት፣ ንቕድሚት። ሸባባባባባ ሊባባባባ። ሓድሽ ወቕቲ ይከፈት፣ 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 ይከፈት። ሎሚ ሓድሽ ወቕቲ ክትኣቱ ኢኻ። 2025 ናትካ ወቕቲ እዩ፣ ናትኪ ወቕቲ እዩ። ብኽብሪ ክትኣቱ ኢኻ። ብሓይሊ ክትኣቱ ኢኻ። ብሓይሊ ክትኣቱ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሓድሽ ወቕቲ ክትኣቱ ኢኻ። ሓድሽ ወቕቲ ክትኣቱ ኢኻ። ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። ረፓፓፓፓፓ፣ ሪፓፓፓፓ፣ ሪፓ። ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። ራፑንታ ሲካታ። ሓድሽ ወቕቲ፣ ሓድሽ ወቕቲ። ራፓፓፓፓ። ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። እዚ ወቕቲ፣ እዚ ዓመት፣ እዚ ወቕትኻ እዩ። እዚ ወቕቲ ክኽፈት እዩ። ሃሌሉያ። መጽሓፍ ክትገንጸል ኢኻ። ጎይታ ዝበሎ ክትከፍት ኢኻ። ራፓፓፓፓፓ፣ ሪፓፓፓፓ፣ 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 ሪፓፓፓፓ። ኤላ ባንታ ሲካታ፣ ሊካቱ ማሃታ ዚናማ፣ ኤላ ባንታ ሲካታ፣ ራዱና ማሃታ፣ ራዱና ማሃታ፣ ሊካታ ካታ ካታ። ሎሚ ወቕቲ ክኽፈት እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ ሓድሽ ወቕቲ ክትከፍት ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ንቕድሚት ኣውጻለይ። ሻካታ ፓካታ ሊካታ። ሓድሽ ወቕቲ። ካብዚ ሰዓት ጀሚሩ ሓድሽ ወቕቲ። ሓድሽ ወቕቲ፣ ሓድሽ ወቕቲ፣ ናይ ክብሪ ዓመት፣ ናይ ክብሪ ዓመት፣ ሓድሽ ክብሪ፣ ሓድሽ ክብሪ፣ ሓድሽ ክብሪ፣ ሓድሽ ክብሪ። ራፓፓፓፓፓ። ሓድሽ ወቕቲ፣ ሓድሽ ወቕቲ፣ ሓድሽ ወቕቲ። ኤላ ቫንታ ሲካታ ላቫንዳ። ሓድሽ ወቕቲ፣ ሓድሽ ወቕቲ። ራካታ ካታ ካታ ካታ። ራፓፓፓፓፓ። እስኪ የማን ኢድኩም ሓፍ ኣብሉ። ጎይታ ከምኡ ኢሉኒ፣ ድምፂ እዩ። ክዓጹ ደልየ። ጎይታ ግን እንታይ ኢሉኒ? ብዙሕ ህዝቢ ሎማዓንቲ ሓድሽ ወቕቲ ክኸፍተሉ እየ። ሓድሽ ወቕቲ ክኸፍተሉ እየ። ጎይታ ከምኡ ኢሉኒ። ሃሌሉያ። ዘይተጸበኻዮ፣ ተጸቢኻዮ ገለ ዘይኮነ፣ ዘይተጸበኻዮ፣ ካብ እግዚኣብሔር ዝወፀ፣ ካብ ዝፋን ኣምላኽ ዝወፀ፣ ድንገት ሓድሽ ወቕቲ ክትኣቱ ኢኻ። ሓድሽ ክብሪ ክትኣቱ ኢኻ። ሓድሽ ኣገልግሎት ክትኣቱ ኢኻ። ሓድሽ በረኸት ክትኣቱ ኢኻ። ሓድሽ ምዕራፍ ክትኣቱ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓንታ ሲካታ ፓንታ ኤላ ቫንታ ሲካታ ላቫንዳ። እስኪ ዝኣመነ እንተልዩ ዕልልታ ንእግዚኣብሔር፣ ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ሻካታ ፓንታ። ሎሚ ሓድሽ ክብሪ ተሸኪምካ ክትከይድ ኢኻ። እስኪ ናይቲ ወቕቲ ክዳን ተኸዲነ በሉ። ከምዚ ተኸደነ ሰብ ተኸዲነ ነዚ 2025 ወቕተይ ዝኸፍት ክዳን በሉ። ናይ ኣምላኽ ዝኾነ ክብሪ፣ ናይ ኣምላኽ ዝኾነ ሓይሊ፣ ናይ ኣምላኽ ዝኾነ መምርሒ፣ ናይ ኣምላኽ ዝኾነ ድምፂ ተኸዲነ በሉ። ጠጠው ኣይብልን እየ፣ ደው ኣይብልን እየ፣ ደው ኣይብልን እየ፣ ኣይተሓዝን እየ፣ ኣይዕገትን እየ በሉ። እስኪ ዕልልታ ንእግዚኣብሔር። እስኪ ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ጣቕዒት ዕልልታ ንእግዚኣብሔር። ጣቕዒት ዕልልታ፣ ሃሌሉያ። ራካታ ካታ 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 ካታ። ሎሚ ወቕትኻ ተኸፊቱ ኣሎ። ወቕትኻ ተኸፊቱ ኣሎ። ወቕትኻ ተኸፊቱ ኣሎ። ንዓ ብንያም። እግዚኣብሔር ካብዚ ሰዓት ጀሚሩ ዓብዪ ክብሪ ክለቅቕ። ሓድሽ ናይ ክብሪ ዓመት። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር፣ ዕልልታ፣ ዕልልታ። ሃሌሉያ። ሻካታካታ። እስከ ጣቕዒት፣ ጣቕዒት፣ ጣቕዒት። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለ እቲ ዓብ መርገም ንሰላም ተተክለ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለ እቲ ዓብ መርገም ንሰላም እቲ ናይ ሓዘን ካባ ተቐንጢጡ እዩ ካብ ልዕለ እቲ ዓብ መርገም ንሰላም ንሰላም ኮነለይ ንሰላም ሽብሸባ ንሰላም ኮነለይ ንሰላም እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። ጣቕዒት፣ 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 ሽብሸባ። ንሰላም ኮነለይ እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ እቲ ዓብ መርገም ንሰላም ንሰላም ኮነለይ ንሰላም ኮነለይ ንሰላም ኮነለይ ንሰላም ኮነለይ። ደጊም ሓዘን የለን እልልታዩ ቤተይ እልልታዩ ቤተይ። ደጊም ብኽያት የለን መዝሙር እዩ ቤተይ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ እግዚኣብሔር ሰሚዑ ጸሎተይ እግዚኣብሔር ሰሚዑ ጸሎተይ እግዚኣብሔር ሰሚዑ ጸሎተይ። ደጊም ሓዘን የለን እልልታዩ ቤተይ ዕልልታ ዝኾነሉ። ደጊም ብኽያት የለን መዝሙር እዩ ቤተይ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ እግዚኣብሔር ሰሚዑ እግዚኣብሔር ሰሚዑ ጸሎተይ እግዚኣብሔር ሰሚዑ ጸሎተይ። ኣታ ፍሉይ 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 የሱስ ኣምበር ፍሉይ ኢኻ የሱስ ፍሉይ ኢኻ የሱስ ኣምበር ፍሉይ ኢኻ የሱስ ፍሉይ ኢኻ የሱስ ኣምበር ፍሉይ ኢኻ የሱስ ኣምበር ፍሉይ ኢኻ የሱስ ኣምበር ፍሉይ ኢኻ የሱስ ኣምበር ዝመስለካ የለን ዝመስለካ የለን የሱሰይ ዝመስሎ የለን ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን። ፍሉይ ፍሉይ ኣታ ፍሉይ ኣታ ፍሉይ ኣታ ፍሉይ ኣታ ኣታ ፍሉይ ኣታ ፍሉይ ኣታ ፍሉይ ኣታ ፍሉይ የሱስና ፍሉይ የሱስና ፍሉይ የሱስና ፍሉይ የሱስና ፍሉይ የሱስና ፍሉይ ኢየሱስ ኣምበር ፍሉይ፣ ኢየሱስ ኣምበር ፍሉይ፣ ኢየሱስ ኣምበር ፍሉይ። ስራሕካ ሪኤ ተገሪመኒ፣ ኣታ ክንደይ፣ እወ ክንደይ ዓብዪ። ኳየር ሽብሸባ። እናተደነቕኩ ከም ተካል ኣብ መቕደስካ ኣትየ ክብሪ ህብ ኣለኹ፣ ክብሪ ህብ፣ ክብሪ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ዝመስለካ የለ። ፍሉይ ኢኻ፣ ፍሉይ። ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ዝመስለካ የለ። ፍሉይ ኢኻ። ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ የሱስና፣ ኢየሱስና እምበር ፍሉይ፣ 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 ኢየሱስና። ሓሳብካ ንዓይ ሰናይ፣ ሓሳብካ ንዓይ ጽቡቕ፣ ትትብኸይ ዝሕሸኒ ኩል ግዜ። ሓሳብካ፣ ሓሳብካ ንዓይ ሰናይ፣ ሓሳብካ ንዓይ ጽቡቕ፣ ትትብኸይ ዝሕሸኒ ኩል ግዜ። ገና፣ ገና ኣሎካ ሰናይ፣ ገና ንዓይ፣ ገና ኣሎካ ሰናይ፣ ገና፣ ገና ኣሎካ ጽቡቕ፣ ገና የሱስ። ገና ኣሎካ ጽቡቕ ተመስገን፣ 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 ተመስገን ብኹሉ፣ ተመስገን ብኹሉ፣ ተመስገን ብኹሉ፣ ተመስገን፣ ተመስገን ብኹሉ፣ ተመስገን፣ ተመስገን በዚ እውን፣ ተመስገን በዚ እውን፣ ተመስገን በዚ እውን፣ ተመስገን። እስከ ብሓንሳብ ገና፣ ገና ኣሎካ ሰናይ፣ ገና፣ ገና ኣሎካ ሰናይ፣ ገና፣ ገና ኣሎካ ኣለውካ ጽቡቕ ገና ኣለውካ ጽቡቕ ገና የሱስ። እልልታ እስኪ ንእግዚኣብሔር። ሃሌሉያ። ጎይታ ይባረክ። ወቕተይ ተኸፊቱ እዩ በሉ። ወቕተይ ተኸፊቱ እዩ በሉ። እስኪ ዘተኸፍተተልዩ፣ ሃሌሉያ። እስኪ ዕልልታ ንእግዚኣብሔር በሉ። ዕልልታ ንእግዚኣብሔር። ዕልልታ ንእግዚኣብሔር። ጎይታ ሰናይ እዩ። ሎማዓንቲ ጎይታ ዝተዛረቦ ቃል ኢኹም ወሲድኩም ዘለኹም። ጎይታ ጌና ክድይብ ከለኹ ናብዚ እንታይ ኢሉ? ሎማዓንቲ ወቕቲ ክኸፍት እየ። ናይ ብዙሓት ወቕቲ ክኸፍት እየ። ወቕቲ ተኸፊትልኩም ኣሎ። መጽሓፍኩም ተኸፊትልኩም ኣሎ። ሎሚ ሓደ ኣብ ልዕሊ እቲ ሓደ ምክንዋን ክኸውን እዩ። ምውጻእ ክኸውን እዩ። ምድያብ ክኸውን እዩ። ዝኣመነ ደጊሙ ዕልልታ ንእግዚኣብሔር። ጣቕዒት ዕልልታ ንእግዚኣብሔር። ጣቕዒት ዕልልታ ንእግዚኣብሔር። ጎይታ ይባረኽ። ኩሉ ብእኡ ንዕኡ ተጻሒፉ እዩ። ደጊምኩም ንጎይታ ዕልልታ ክብሪ ሃቡ። ሃሌሉያ። ክብሪ ሃቡ። ሃሌሉያ። ረካታ ሲካታላ። ምናልባሽ ሎማዓንቲ ዝመጹ ነፍሳት ዘይተቐበለ ኣብ ማእኸልና ተልዩ ናብ ቅድሚት ክልእኽ እየ። ሃሌሉያ። ናብ ቅድሚት ነፍሳት ዘይተቐበሉ። እስኪ ጣቕዒት፣ ጣቕዒት፣ ጣቕዒት። ምናልባሽ ካልኦት እውን ተሊኹ። ሃሌሉያ። እግዚኣብሔር ኣቦ፣ እግዚኣብሔር ኣቦ፣ ናብ ቤትካ ስለ ዝጸዋዕካኒ ናብ ቤትካ ስለ ዝጸዋዕካኒ ኣመስግነካ ኣለኹ። ኣመስግነካ ኣለኹ። ኢየሱስ ክርስቶስ ኢየሱስ ክርስቶስ ስለይ ስለይ ኣብ መስቀል ኣብ መስቀል ደሙ ከም ዘፍሰሰ፣ ደሙ ከም ዘፍሰሰ፣ ስለይ ከም ዝሞተ፣ ስለይ ከም ዝሞተ፣ ኣብ ሳልሳይ መዓልቲ ኣብ ሳልሳይ መዓልቲ ስለይ ከም ዝተንስአ ስለይ ከም ዝተንስአ ብምሉእ ልበይ ብምሉእ ልበይ እኣምን ኣለኹ። እኣምን ኣለኹ። ካብዚ ሰዓት ጀሚረ ካብ ሰዓት ጀሚረ ንዓለም ንዓለም ንሓጢኣት ንሓጢኣት ንዲያብሎስ ንዲያብሎስ ይኽሕድ ኣለኹ። ይኽሕድ ኣለኹ። ኢየሱስ ክርስቶስ ኢየሱስ ክርስቶስ ከም ናይ ግሊ መድሓኒየይ ከም ናይ ግሊ መድሓኒየይ ጎይታይን ገይረ ጎይታይን ገይረ ብምሉእ ልበይ ብምሉእ ልበይ እቕበለካ ኣለኹ። እቕበለካ ኣለኹ። እግዚኣብሔር ኣቦ እግዚኣብሔር ኣቦ ንስመይ ንስመይ ኣብ መጽሓፍ ህይወት መጽሓፍ ህይወት ክትጽሕፈለይ ክትጽሕፈለይ ይሓተካ ኣለኹ። ይሓተካ ኣለኹ። ስለ ዝጸሓፍካለይ ስለ ዝጸሓፍካለይ ኣመስግነካ ኣለኹ። ኣመስግነካ ኣለኹ። እስከ ዕልልታ ንእግዚኣብሔር። ሃሌሉያ፣ ሃሌሉያ። ልዋም ብስም የሱስ ብኹሉ ህይወታ ጎይታ ሓድሽ ነገር ክትባ እጽሊ ኣለኹ። ኣብ ቃል ኣምላኽ ክትከል እጽሊ ኣለኹ። ኣብ ቃል ኣምላኽ ክትከል እጽሊ ኣለኹ። ብኹሉ ኣብ ቤት ኣምላኽ ክትከል እጽሊ ኣለኹ። ሪካታሳ ካታላባ ኣቶ ጂሰስ፣ ኤላባንቶሲ ካታላባ ኣቶ ጂሰስ። ናይ ፍርሒ መንፈስ ኣውት ካብ ህይወታ። የሱስ ስም እባርኻ ኣለኹ። ኣብ ህላውነትካ ዓሪፋ ዝማሞቐት ነብሰይ። ብስም የሱስ ንልዋም ንሎዛ ጓላም ብስም የሱስ ሸፊነዮም ኣለኹ። ማንኛውም ፍርሒ ዝዘርእ ናይ ጸልማት ምኽሪ ዝተኣስረ ይኹን። ብቃል ኣምላኽ ትሰረት። ምስ ጓላ ቤታ ዝተሓለወት ትኹን። ብስም የሱስ ሸፊነያ ኣለኹ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ድሕረይ ክትብል ኢኻ። እግዚኣብሔር ኣቦ፣ እግዚኣብሔር ኣቦ፣ ናብ ቤትካ ስለ ዝጸዋዕካኒ ናብ ቤትካ ስለ ዝጸዋዕካኒ ኣመስግነካ ኣለኹ። ኣመስግነካ ኣለኹ። ኢየሱስ ክርስቶስ ኢየሱስ ክርስቶስ ኣብ መስቀል ኣብ መስቀል ስለይ ስለይ ደሙ ከም ዘፍሰሰ ደሙ ከም ዘፍሰሰ ስለይ ከም ዝሞተ ስለይ ከም ዝሞተ ኣብ ሳልሳይ መዓልቲ ኣብ ሳልሳይ መዓልቲ ስለይ ከም ተንስአ ስለይ ከም ተንስአ ብምሉእ ልበይ ብምሉእ ልበይ እኣምን ኣለኹ። እኣምን ኣለኹ። ካብዚ ሰዓት ጀሚረ ካብዚ ሰዓት ጀሚረ ንዓለም ንዓለም ንሓጢኣት ንሓጢኣት ንዲያብሎስ ንዲያብሎስ ይኽሕድ ኣለኹ። እኽሕድ ኣለኹ። ኢየሱስ ክርስቶስ ኢየሱስ ክርስቶስ ከም ናይ ግሊ መድሓኒየይን ከም ናይ ግሊ መድሓኒየይን ጎይታይን ገይረ ጎይታይን ገይረ ብምሉእ ልበይ ብምሉእ ልበይ ይቕበለካ ኣለኹ። ይቕበለካ ኣለኹ። እግዚኣብሔር ኣቦ እግዚኣብሔር ኣቦ ንስመይ ንስመይ ኣብ መጽሓፍ ህይወት መጽሓፍ ህይወት ክትጽሕፈለይ ክትጽሕፈለይ እልምን ኣለኹ። እልምን ኣለኹ። ስለ ዝጸሓፍካለይ ስለ ዝጸሓፍካለይ ኣመስግነካ ኣለኹ። ኣመስግነካ ኣለኹ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ንኣቤል ብስም የሱስ ኣብ ቤት ኣምላኽ ብቓል ኣምላኽ ተተኺሉ ክዓቢ ሎማዓንቲ ብስም የሱስ እባርኾ ኣለኹ። ዝርእዩ ኩሉ ብስም የሱስ እሽፍኖ ኣለኹ። ብጌታ በየሱስ ስም ኣሜን። እስከ ዕልልታ ንእግዚኣብሔር። ሃሌሉያ። ዕልልታ፣ ዕልልታ፣ ዕልልታ። ሃሌሉያ። ጎይታ ይባረኽ። እስኪ ዝድሕን ነፍሲ ኣብ ሰማያት ዓብዪ ሓጎስ እዩ ዝኸውን። እስኪ ተሓጎሰ ተልዩ ዕልልታ ጣቒት። ሃሌሉያ። ዕልልታ፣ ዕልልታ፣ ሃሌሉያ። እግዚኣብሔር ይባረኽ። ጎይታ ደስ ዝበሎ እንተልዩ ደጊምካ ዕልልታ ጣቒት። ሃሌሉያ። ክብሪ ንኣምላኽ። የሱስ ጌታ ነው። ፕሮግራም ኣብዚ ክንውድእ ኢና። ስለ ዝመጽእ ዘላ ሰንበት ግን ሓድሽ ዓመት ናይ 2025 ብኹሉ ኣምልኾ በቲ እግዚኣብሔር ዘዳለዎ ማኣዲ ኣብዚ ብሓንሳብ ክንውዕል ኢና። ተዓዲምኩም ኣለኹም። መጀመርታ ማሕበር ኣምላኽ ሎማዓንቲ ዝመፀኹም እውን ተዓዲምኩም ኣለኹም። ቀፂሉ ግን ንብዙሓት ኣህዛብ ነፍሳት ዘይደሓኑ ንሓድሽ ዓመት ጎይታ ዝህበና ዝግንፅሎ መፅሓፍ ዓዲምኩም ምፁ። ሓደ ሰብ ብዙ ሓደ ሓሙሽተ ሰብ ዓዲሙ ይምፃእ። ኣብዚ ኸዓ ናይ እግዚኣብሔር ጸጋ ክካፈል እዩ ማለት እዩ። እስኪ ዝኣመን እንተልዩ ዕልልታ ንእግዚኣብሔር። ሃሌሉያ። ነጣኹም ዘሎ ብዕቱብ ሰብ ዓዲምካ ምጻእ በልዎ። ኣማኒ ይኹን ዘይኣማኒ ጎይታ ክቕበል ዘለዎ ሰብ ዓዲምካ ምጻእ፣ ጸጋ ኣምላኽ ክካፈል። ኣብቲ ሽዑ እዋን እውን በሉ ናይ ብዙሓት ምድሓን ክኸውን ነፍሳት ዓድም በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጎይታ እዩ። እስኪ ተሓጎሰ ተልዩ በዚ ናይ ምድላዋት ሰናብቲ፣ ናይ ኩለን ሰናብቲ፣ ኣርባዕተ ሰናብቲ ካብ ዕለት 1 ጀሚርና፣ ድሕሪኡ ዕለት 15፣ ዕለት 22፣ ዕለት ኣብ መንጎ ዕለት 8 ነይራ። ዕለት 1፣ 8፣ 15፣ 22 ሎማዓንቲ ናይ ምድላው ሰናብቲ ጸኒሑ። ተዳልየ ዝብል ተልዩ ንእግዚኣብሔር ክብሪ ይሃብ። ሃሌሉያ። ኢየሱስ ጌታ ነው። ሎማዓንቲ ኸዓ ጎይታ እንታይ ሂብሎ? ወቕትኹም ከፊተ ኣለኹ። ብውልቂ ይኹን ብማሕበር ወቕቲ ተኸፊቱ ኣሎ። ዝኣመነ እንተልዩ ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ኢየሱስ ጎይታ እዩ። ሽም እግዚኣብሔር ኣምላኽ ዝተባረኸ ይኹን። ኣምላኽና ሰናይ፣ ኣሜን ዶ? ሎሚ ዝተቐበለት ኣሎ እስኪ ንኣምላኽ ክብሪ ይሃቦ። ሃሌሉያ። ኣምላኽ ሎሚ ዓቢ ግብሪ ገይሩ ኣሎ ኣብዚ ቦታ፣ ኣሜን። ዝኣመነ ጥራይ ኣሜን ይበል። ሃሌሉያ። ኣምላኽ ኣብዚ ቦታ ዓቢ ግብሪ ገይሩ ኣሎ፣ ኣሜን ዶ? ዓቢ ግብሪ ገይሩ ኣሎ ኣብዚ ቦታ። ሽሙ ብሩኽ ይኹን፣ ኣሜን ዶ? ክብሪ ንእግዚኣብሔር ይኹን። ፕሮግራም ኣብዚ ክንውድእ ኢና። ገለገለ ሓበሬታ ኣለዋኒ ሰን ክህበኩም። ጽባሕ ሶኒ ማለት እዩ፣ ዕለት 23 ልክዕ 9:30 ዝጅምር ናይ ደቂ ኣንስትዮ ሰሚናር ኣሎ። ኣብቲ ቦታ ኣብዚ ማለት እዩ፣ ሃዋርያ ስለ ዘሎ ኩላትክን ደቂ ኣንስትዮ ክትመጻ መራሕቲ ዓዲመናኽን ኣለዋ። ልክዕ 9:30 እዩ ዝጅምር ማለት እዩ። ቀልጢፍክን ስለ ትፍደሳ ኣብ ሰዓትና ንምጻእ። ካልእ ረቡዕን ሓሙስን ንኹሉ ንሓድሽ ዓመት ናይ መዳለዊ ጾምን ጸሎትን ኣሎ ማለት እዩ። ሓሙስ እቲ ምዱብ ፕሮግራም እዩ። ረቡዕ ግን ኩላትና ንምጻእ ናይ ጾምን ጸሎትን መደብ ክህልወና እዩ። ሶኒ ናይ ኮሌጅ ተምሃሮ ኣብ ሰዓት እዩ ዘሎ፣ ኣብ ሰዓትና ንምጻእ። ካልእ ሰንበት ሎማዓንቲ ዝመጻኹም ምናልባሽ እንተለኹም ናይ ቃል ናይ ኣምልኾ መደብ ከምዚ ሕጂ ትርእይዎ ዘለኹም ኣሎ። ምናልባት ሎማዓንቲ ዝመጻኹም ኣብዚ ማሕበር ጉስነት ትደልዩ ወይ ዝኾነ ሓበሬታ ትደልዩ ኣብ ደገ ኣገልጋሊ ሜሮንን ኣገልጋሊ ኤቨንን ኣለኹም ክትረኽብዎም ትኽእሉ ኢኹም። ሽም እግዚኣብሔር ኣምላኽ ብሩኽ ይኹን። ኣሜን ዶ? እስኪ ጣቕዒት ንእልታ ንእግዚኣብሔር። ሃሌሉያ። ምናልባት እታ ናይ ደቂ ኣንስትዮ 9:30 ጀሚራ ፋዱስ ልክዕ ስለ ትውድእ፣ ስለዚ ኩላትና ፕሊስ ኣብ ሰዓትና ንምጻእ፣ ሰዓታት መታን ከይናዋሕ ማለት እዩ። ክብሪ ንእግዚኣብሔር ይኹን። ካልእ ኳየር መደብ ምስ ተወድአ ኣይትውፅኡ፣ ኣብዚ ናይ ስእሊ መደብ ስለ ዘለኩም። የማናይ ኢድኩም ሓፍ ኣብሉ። ሃሌሉያ። ንጎይታ ክነመስግኖ ኢና፣ ክንከይድ ኢና። ቅዱስ ዘለዓለማዊ እግዚኣብሔር ሽምካ ብሩኽ ይኹን። በቲ ተፍቅሮ ወድኻ የሱስ ክርስቶስ ንባርኸካ ኣለና። ስለ ሓይልኻ ስለ ቃልካ ክብርን ውሰድ። ብስም የሱስ ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ።